ሰላም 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 ሰላም፣ ከመይ ትውዕሉ? ከመይ ኣለኹም? ከምቲ ልሙድ ከዓ ሓበሻ ኤዱኬሽን መፂናኩም ኣለና ኣሕዋት። ትማሊ እወ ቪድዮ ገበርናን፣ ስለዚ ሎማዓንቲ ንክልቲአን ከነጠቃልለን ኢና። ሶ ኣብዚ ቪድዮ መጀመርያ ቀዳማይ ኣርእስትና ሒዝናዮ መፂና ዘለና ካማላ ሃሪስ ኖሚኔትድ ንፕሬዚደንት ኮይና ዘላ ንምርጫ ብዲሞክራቲክ። ሶ ንሳ እቲ ዝሓለፈ መወዳእታ ዝገበርዎ ተቐቢላቶ ክትወዳደር፣ ገና ክትዕ ከተልዕል እያ ምስ ትራምፕ ማለት እዩ። ሶ ናታ እንታይ ዓይነት ፖሊሲ ይምፅእ ኣላ? ኦኬ፣ ገሊኡ እቲ ዝነበረ ፖሊሲ ናይ ባይደን እዩ ዝዘራረቡ ነበሩ፣ ንሱ ኤክስፓንድ ገይራተላ። ሶ እዚ ፖሊሲ እዚ ንዓና እንታይ ይሕግዘና? ድሕር ካማላ ሃሪስ ተመሪፃ ብትክክል እዚ ከ ክትገብሮ ድያ? እሱ ቅድመና ዘሎ ሕቶ እዩ። ግን ከም ሰብ ሒዛቶ ትመፅእ ዘላ ፖሊሲ፣ እምነት ኣብ ናይ ኢሚግሬሽን ናታ፣ እምነት ኣብ ናይ ፖለቲካ፣ ሶሪ፣ ኣብ ናይ ኢኮኖሚካሊ፣ እነን እምነት ኣብ ናይ ጂኦፖለቲክስ፣ ኣብዚ ሰለስተ ሞስትሊ ዘተኮረ እዩ። ያ፣ ላይክ ኢንሳይት ናይ ውሽጢ እውን ኣለና። እዚ ፖሊሲታት ናታ ክንርኢ ኢና። እንታይ ይመስል? እንድሕር ተመሪፃ ክትገብሮ ድያ? ከመይ እዩ? ኩሉ ሻዕ ዝኾነ ፕሬዚደንት ዝገብሮ እዩ ማለት እዩ። ብምቕፃል ከም ካልኣይቲ ፕሮግራም ናይ ሎማዓንቲ ናይዚ ቪድዮ እቲ ዝቐነየ ኢኮኖሚካሊ ዳታ እንታይ ነይሩ? ሶ ትማሊ ዝነበረ ናይ ጀሮም ፓወል እውን ጃክሰን ሆል እንታይ ፕሮፖዛል ገይሩልና ኣሎ? እንታይ ተስፋ ሂብዎ ኣሎ ነቲ ቁጠባ? ከዓ ትማሊ ፅቡቅ ሪኢኹም። ከም ካልኣይ ፕሮግራም ንሳ ሒዝናያ ክንመፅእ ኢና። ኣቐድም ኣቢልና ግን እዞም ኣብ ደንቨር ትቕመጡ ሎማዓንቲ ሓሊፍኩም ዓመታዊ ናይ ኣደ ማርያም ዝነበረ ኪዳነ ምህረት was good። ስዋ ሰቲና ፀጊብና መፂና። ንእሽተይ ሸር ክንገብረልኩም ካብኡ ዝገበርዎ እቶም ንፉዓት ኣናብስ ዝኾኑ መዛሙርና ማለት እዩ። Let's share to you a little bit. ናብቲ ትምህርትና ወይ ከዓ ናብቲ መግለፂና ክንኣቱ ኢና ኣሕዋት። ኢና እዚ ጥራሕ ኣይኮነን፣ ኣብ ደገ መዓት ዝኾነ ሰብ ኣለና። ጠቢብና እዩ ንሱ። Yeah, anyway, ሓሊፍኩም እቶም ናይ ደንቨር ተቐማጦ። Yeah, was good, was good. Yeah, thank you. ንፉዓት መዛሙራን ኣለውና፣ ናይ ብሓቂ ደስ ዝብል። So ንሕና እኳ ብዙሕ ንፉዓት ኣይኮንናን፣ ናብቲ ቤተክርስትያን ኣይንመላለስና፣ ግን ኣብቲ ዝኸድካሎሲ ሓንጎልካን ኩሉ ነብስኻን ይምርምር በቃ። Well ኣሕዋት ንኺድ። ካማላ ሃሪስ ምረፅኒ ትብለና ኣላ። Okay, ክንመርፀኪ እንታይ እዩ ናትኪ ፕሮፖዛል? ሰለስተ ኣርባዕተ ፓወርፖይንት ተኣሽሙ ኣለኒ። Alright, ክንመርፀኪ ናትኪ እንታይ እዩ ፕሮፖዛል ንዝብል መጀመርያ ኢና ክንጅምር ማለት እዩ። Let's see, ብዙሕ ዓይነት እዩ ዘለዋ። እቲ ሓደ ሓደ ዝጠቕመና ዝበልክዎ ሸር ገብረኩም ኣሕዋት። The reality, is this the reality one? Where are the Kamala Harris? Hold on. Where are the Kamala? I think that this is the most important. So yeah, መጀመርያ ኣብዚ ዘለኩም ትሰርሑ ኣሕዋት፣ ኢንዲቴል ንውሽጢ እንድሕር ደሊኹም ኬድኩም ከተንብቦ ትኽእሉ ኢኹም ዳግማይ። By the way, ናታ ኣብቲ ናይ DNC እንተሰምዑ was great። ብሕልፊ ወላዲታ ካብ ኢንድያ መፅያ ንትምህርቲ ኢላ መፅያ፣ ኣብዚ ድሕሪኡ ምስ ኣቦኣ ንከማላ ሃሪስ ተላልያ። ቴክኒካል ንትምህርቲ ድሕሪ መፂኻ ንወረቐት ካልካ ኢኻ ትቐፅል እሞ ትኸይድ ትምለስ። ግን ንሳ ምስ ኣቦኣ ስለተላለየት ኣብዚ ነቢራ። ንሳን ሓፍታን፣ ነዚኣ ንከማላ ሃሪስ ሰንደን ሓፍታ ከዓ ኣላ፣ ክልተ ወሊዳ። She was so strong. She's a doctor፣ ዶክተር እያ ነይራ ማለት እዩ። ኢንድያዊት እያ። ብጣዕሚ ኣተዓባብያ ክትዛረብ ከላ ካማላ ሃሪስ ኣብቲ መጀመርያ ኣደኣ ብርትዐን ሓይልን ከም ዝሃበታ፣ you can do it፣ ከምዚ ናይ ኣባማ ምሽ ኣለኩም፣ yes we can do it፣ ከምኡ ዓይነት እዩ። ሶሉሽን ኣምፅኢ፣ why do you complain፣ ኣይትግበሪ። በቃ እዚታት ጥራሕ እያ ትምህራ ነይራ። ኖ እዚ እምበር ኮይነ፣ እዚ ከምዚ እምበር ኮይነ፣ ኖ ኮምፕሌን ኣይተምፅኢ፣ እንታይ ደኣ ሶሉሽን መፍትሒ ጥራይ ኣምፅኢ። ባይ ዘ ወይ ኩሉ እቲ ስፒች ክሰምዕዎ ብጣዕሚ ደስ ዝብለኒ። ማዕረ ክንደይ ሓንቲ ወላዲት ንደቃ ከምኡ ገይራ ዓብያ ቨሪ ስትሮንግ ትኸውን ማለት እዩ። ደን ካማላ ሃሪስ እንታይ ትብል፣ ካብ ኮርት ናብ ዋይት ሃውስ ከምቲ ኣኽባሪት ሕጊ እያ ኮይና ትሰርሕ ነይራ ንነዊሕ ኣብ ካሊፎርኒያ። ደን ኩልና ንፈልጦ ከዓ ምስ ባይደን ኣዝ ቫይስ ፕሬዚደንት ሒዝዋ መፅኡ። ኣብቲ ዝሰርሐቶ ናይ ኣብ ኮርት ኮይና ዝሰርሖ ነበረ ወዝ ብጣዕሚ ፅቡቅ ዝኾነ ኣሰራርሓ ወይ ከዓ ሬፒቴሽን እያ ገይራ። ክትመርሕ ብቕዓት ኣለኒ እያ ትብል ዘላ። ሕጂ እቲ ፅቡቅ ነገሩ በቃ ኩሉ ንኣሜሪካዊ ራይት የማን ይኹን ፀጋም ይኹን ዘሎ ንኣሜሪካዊ ክመርሕ እያ ትብል ዘላ። እቲ ናትካ ስፒች ስትሮንግ ስፒች፣ ኣይ ጌስ ዋላ ኦባማ ነይሩ እዩ ብቀዳማይ ቅድሚ ተዛሪቡ ነይሩ። 3 መዓልቲ እዩ ከይዱ እቲ ኮንቨንሽን ማለት እዩ። ተሪኢኹሞ ዲሞክራቲክ ኮንቨንሽን ሰንተር፣ it's very good፣ ናሽናል ሶሪ። I don't know, somehow ልክዕ ከምዚ ናይ ኦባማ ዘራርባ ተዛረበሉ ሜላ እውን ነይሩ። ኣብ መጨረሻ ብሉንስ ገይሮም እዮም ዓፅዮሞ። ቨሪ እንተንቢብኮ ደስ ብለኒ። ሶ ናብቲ ፖሊሲ ናታ ከኣቱ። ኦኬ፣ መጀመርያ ኣብ ኢኮኖሚካሊ እንታይ እያ ተዛሪባ? ኣብ ኢኮኖሚ ፖሊሲ እንታይ እንታይ ክገብር እያ መሲልኩም? ኣነ ኣብ ቀዳማይ ተርም፣ ኣብቲ ቀዳማይ ተርም ኣብተን 4 ዓመት፣ መጀመርያ ራእይዎ፣ ኣብተን 4 ዓመት 3 ሚልዮን ገዛውቲ ቢልድ ክገብር እየ ትብለና ኣላ። ኦኬ፣ ካማላ ሃሪስ ሓደ ነጥቢ ሕዙ እያ። ኣብታ ፈርስት ተርም እያ ዘላ እዚኣ 4 ዓመት። ዩጅዋሊ ኣብ ዓመት ክሳብ 1.2፣ 1 ፖይንት ገለ ሓደሽቲ ገዛውቲ ይህነፃ ኣብ ዩኤስ። ስቲል ክንድኡ እንታይ ተሃንፀኻ ከባቢ ካብ 4 ስጋብ 5 ሾርት ኣለና። ሶ ኣነ እቱ ምስ በልኩ ናብ ኦፊሰይ ምስ ኣተኹ ወይ እውን ላይክ ፕሬዚደንት ምስ ኮንኩ ክጅምሮ እየ ክሳብ 3 ሚልዮን ኣብተን 4 ዓመት ክሃንፅ እየ። ላይክ ኣን ኣቨሬጅ ፕላስ እቲ ዝገብርዎ ዘለዉ እንድሕር ኮይኑ እቲ ኣብ ውሽጢ 4 ዓመት እቲ ሕፅረት ናይ ገዛውቲ ዘለናስ ክሽፈን እዩ ማለት እዩ። እዚ 3 ሚልዮን ተሃንፀ ወይ ከዓ ካማላ ሃሪስ በቲ መንግስቲ ዝመፅእ ግን ቁሩብ ናቱ ኮምፕሊኬትድ ኣለዎ። ኣፎርደብል ሃውሲንግ ኣለዎ፣ ገሊኡ ኒው ኢን ዲቴይል እንድሕር ኬድካ ማለት እዩ። ስለዚ ሓለፈ ምስ ሓለፈ ኤኒወይ ደሓን ምስ ሓለፈ ምስ መፀት ገለ ብትክክል ክኸይድ ከዓ ክንሪኦ ኢና። ኣቐድም ኣቢለ ባይ ዘ ወይ ዝኾነ ፕሬዚደንት ኣሕዋት፣ ዝኾነ ፕሬዚደንት እዚ ክገብር እየ፣ እዚ ክገብር እዩ ኔቸር። ኦራይት፣ እቲ እዚ ክገብር እየ ዝበሎ ግን ሜይቢ ክንደይ ፐርሰንት እዮም እሱ ዝገብርዎ? ሜይቢ 10%፣ ላይክ 2%፣ 8%። ምክንያቱ ኣካያዳ ናይ ምሕደራ ናይ ዩኤስኤ ኩልና ንፈልጣ ዘላህና ብሰለስተ ነገር እዩ ዝምሕደር። ብዋይት ሃውስ ፕሬዚደንት ማለት እዩ፣ በቶም ክልተ ኮንግረስ፣ ክልተ ክብል ከለኹ ሴኔተር ኤንድ ሃውስ ኦፍ ሪፕሬዘንታቲቭ ማለት እዩ። በዚኦም ሰለስቲኦም ክሓልፍ ኣለዎ ዝኾነ ነገር ፕሮፖዛልስ። ዋላ 3 ሚልዮን ክሃንፅ እየ፣ ዋላ ፕሬዚደንት ኮይና ንበላ ካማላ ሃሪስ ኣብነት። ኦኬ በሉ 3 ሚልዮን መብፃዕቲ የለ ንህዝበይ፣ ሕራይ ክሃንፀ እየ ዝገዛውቲ እዚ። ኦኬ ምፂ፣ ደን ፕሮፖዛል ዋላ ብዋይት ሃውስ ክሰደድ ይኽእል እዩ፣ ካብ ዋይት ሃውስ ናብ ሴኔት ክመፅእ ይኽእል እዩ። ደ ሴኔት ነቲ ፕሮፖዛል ሜይቢ እንድሕር ዲሞክራቲክ ኮይኖም፣ ለትስ ሴይ ካማላ ሃሪስ ኮይኖም ዲሞክራቲክ እንድሕር ኮይኖም ክሕልፍዎ እዮም። ቨሪ ኢዚ፣ ናቲ ብፕሬዚደንት ይመፅእ ኣሎ። ኣብ ሃውስ እንድሕር ሪፓብሊካን ፀኒሖም ኣብኣ ክትቁረፅ ትኽእል እያ። So that means it's not gonna pass፣ ኣይሓልፍን እዩ። ሶ ሕጂ እንታይ እዩ ዝኾነ ፕሬዚደንት ዝብሎን ዝሰርሖን እዩ። እዚ ክንብል ከለና ዋላ ተመሪፃ እውን ዶ ኣይንፀበ እየ ዝብል ዘለኹ። መፂኦም እኮ 2000 ክንበኩም ኢና ከምዚ ክንገብርና እንዳበሉ እኮ መፂኦም፣ መፂኦም ከዓ ብዙሕ ተታሒዞም ማለት ክሓልፉ ይከኣሉን። ሕጂ እቲ ግን እቲ ንዓና መምሃርን መፍለጥን ክኾነና እቲ ሰለስተ ነገር እዩ ዘሎ። እዳ ዝማረር እንታይ ዓይነት ፕሮፖዛል ከተቕርብ ትኽእል፣ ኢኮኖሚካሊ ሞስት ኢምፖርታንት እዩ። ኦኬ፣ ክምለስ ናብተን ነጥቢ። ሕጂ ቀዳማይ ፕሮፖዛል ናታ ሒዛቶ ዘላ 3 ሚልዮን ገዛውቲ ክህነፅ ወይ ከዓ ክውሰኽ ነቲ ኣን ኣዲሽን ማለት እዩ። ኣብዚ ግን ኣብ ፎር ተርምስ እዩ፣ ኣብ 4 ዓመት እዩ ማለት እዩ። ክሳብ 40 ቢልዮን ይኸውን ነቶም ቢልደርስ ገንዘብ ፕሮፖዝት ንክወሃቡ፣ ገንዘብ ንክወሃቡ ኣኮምፕሊሽ ንክገብርዎ ነቲ ፕሮጀክት ማለት እዩ። ካልኣይ ነጥቢ ክሳብ 25,000 ዶላር፣ ሕዝን እዚኣ፣ 25,000 ዶላር ንፈርስት ባየር ሆምስ፣ ላይክ ፈርስት ቀዳማይ ገዛ እንድሕር ትገዝእ ኣሊኻ ክሳብ 25,000 ዶላር ኣዝ ታክስ ክሬዲት እያ ትብላ እዚኣ ባይ ዘ ወይ። ሶ ቅልል ኮምፕሊኬትድ ክህልዋ እዩ። እንድሕር ገዛ ዘይገዛእካ ፀኒሕካ ንስኻ ክሳብ 25,000 ንዳውን ፔይመንት ዝኾነካ ሓገዝ ፕሮፖዛል ክቐርብ እየ። Well, economically is it right? Good ድዩ ባድ ድዩ ምስ ሓለፈ ክንዛረበሉ ይሕሸና። Don't forget that inflation, ኣሕዋት፣ doesn't mean 25,000 ዶላር ንኩልና እንድሕር ፈርስት ባየር ገዛ ሂባትና ኣምና ባድ ኣይኮንኩ ዝብል ዘለኹ። 25,000 ዶላር እንድሕር ኩልና ተዋሂብና we want to buy, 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 right? Buy, buy, buy እንድሕር መፂኡ ቀረብ እንተዘየልዩ ኣብቲ ማርኬት, man, what are you gonna do? Nothing. ስለዚ ኩልኻ ገንዘብ ስለ ዝረኸብካ ኩልኻ ክትገዝእ ኢኻ፣ ነቶም ፈርስት ባየርስ ሆም ዘይገዛእኩም ማለት ቀዳማይ ገዛኹም። ስለዚ ቀረብ ስለ ዘየለ እቶም ሸየጢ ብዙሓት ገዛእቲ ስለ ዝመፅኦም ፕራይስ ሃይ ገብርዋን እታ 25,000 ዶላር ሳብኡ ክትጠፊኣ ማለት እዩ። Very easy, simple term. So I like this 3 billion, by the way. እዚኣ ነጥቢ እዚኣ ብጣዕሚ ፈትዋ እየ፣ ከም ደስ በለ ከም ኣካውንቲንግ ኤንድ ፋይናንስ ተማሃርኩ ሰብ ማለት እዩ። ኣብዛ 25 ዳውን ፔይመንት ሓገዝ ትብል ግን maybe እዚ ተተሃኒፁ ብዙሕ ገዛውቲ ተዝነብረና ከም ደስ ዝበለካ ማቴሪያል like ቀረብ ተዝህሉ ነይሩ፣ that's good፣ ሓገዝ እዩ፣ ንሰብ ኣብ ክገብር ይኽእል እዩ። ቀረብ ብብዝሒ እንተዘየልዩ ግን ዋላ 25,000 ናፃ ገንዘብ እንተሃብካዮም ኣብቲ ዋጋ እቶም ሸየጥቲ ክውስኹ እዮም። ስለዚ ኣይትኸስብን ኢኻ ዘለኻ፣ እንታይ ደኣ ትኸስር ኣለኻ፣ ኢንፍሌሽን ትፈጥር ኣለኻ ኣብቲ ማርኬት ማለት እዩ። So ነናይ ባዕሎም ፕሮፖዛል ኣለዎም እንዲ ግን like ኣብዛ ግዜ እዚኣ ክሪኣ ዘለኒ ወይ ከዓ ክገልፃ ደሊ እየ ማለት እዩ። So እዚ ክብል ከለኹ ግን ከምዚ እቲ ፕሮፖዛል ናታ ነቶም ሎወር ኢንካም፣ ትሑት ኢንካም ዘለዎም፣ ኢንካም ኳሊፊኬሽን ኣሎ ኣሕዋት፣ ክንደይ ካብ ክንደይ ኣታዊ ክህልወካ ኣሎ ናይቲ ፋሚሊ፣ ኢንካም ፌዝ ዝበሃል ኣሎ፣ ብዙሕ ነገር ኣሎ። እዚ ኢን ዲቴይል እንዳኸድናዮ ወይ እውን እንዳመፀና ክንመፅእ ኢና። So ካልእ ከዓ እንታይ እያ ትብል ዘላ፣ ነቶም ሎወር መስሊ ኣብ ፎካስ ኣብቲ ሚድል ክላስ እዩ። ባይዘወይ ክነግረኩም ወላ እንታይ ኢላ ኖ ትራምፕ ኢላቶ ብቐዳይ፣ ትራምፕ he likes ንባዕሉ፣ he likes himself and his friends. That means እንታይ ዝብል ዘላ፣ ትራምፕ ኮርፖሬሽን ታክስ ካብ 21 ዘሎ ናብ 15 ክገብሩ ዘልዩ ንሱ ቢሊየነር ስለ ዝኾነ ነቶም ኣዕሩኽቱ ጥራሕ ይሰርሕ ዘሎ፣ not ንኣሜሪካን ፒፕልስ፣ ነቲ ሎወር ክላስ ነቲ ሚድል ክላስ ኣይሰርሕን ዘሎ እያ ትብል ዘላ። ኦኬ፣ so ንሳ እንታይ እያ ትብል ዘላ፣ ነቲ ሎወር ክላስ ን ሚድል ክላስ ከዓ ታክሲ ናይ ታክሲ ማለት ታክስ ክሬዲት ሞር ክገብሮ ምዃነ ኣብ ፕሮፖዛል ትገብር ዘላ። ንኣብነት እንታይ ዓይነት እያ፣ እንታይ እያ ክትበና፣ ሚድል ክላስ እንድሕር ኮይና ሎወር ክላስ እንድሕር ኮይና እንታይ ዓይነት ናይ ቀረፅ በነፊት እያ ክትበና? ነቲ ፕራይስ ኮርፖሬሽን ቤን ዝገብሮ እቲ ፕራይስ ሃይ ዝገብር ሲ ንግሮሰሪ በል ንፉድ በል ፕራይስ ኮትሕተ እየ ትብል ኣላ። Okay, like, you know, it's all right. Let's see what happened. So what else? So ኣብ ካልእ እንድሕር ልዕሊ 400,000 ኣብ ዓመት ዘይተእቱ እንድሕር ኮንካ ኣብቲ ትብሎ ዘላ ንሳ ነዚኦም 400,000 ኣብ ዓመት ዘእትዉ ካብኡ ንላዕሊ ኢንካም ዝገብሩ ታክሲ ክውስኸሉ እየ ትብሎም ኣላ። ኦኬ፣ ታክሲ ናቱ 37 ታክስ ብራኬት ዘለና ኣብ ሰዓት እዚ ኣሕዋት፣ 37 ፐርሰንት እዩ ታክስ ብራኬትና ኢንድ ማለት እዩ። So እንድሕር ልዕሊ 400,000 ንስኻ ተእቱ እንድሕር ኮንካ maybe ታክስ ብራኬት 45 እንድሕር ጌርካቶ፣ by the way ኣብ ካናዳ there was some mess ዝሓለፈ ኣሎ ለንቀነ ኣብ ካናዳ ሓደ መዓልቲ ቀስ ኢልና ክንሪኦ ኢና። እንድሕር ናብ 45 ናብ 50 እንድሕር ኣቢላቶ this people ኣብዚ ኢንካም ካብ 400,000 ንላዕሊ ዘለዎ ኢንካም ብዙሕ ሰብ ክህሰይ ማለት እዩ። It's a lot of money ክመፅእ እዩ። So ሓደ እዚኣ ዘላ ክሳብ 400,000 እንድሕር ኮይኑ ኣታዊኹም ግን ንስኹም ተጠቀምቲ ኢኹም እያ ትብለና ዘላ። ኦኬ፣ ሳልሳይ ነጥቢ ማለት እዩ። ፅቡቅ። So ብኢኮኖሚካሊ ክደግመ እንዲአን ሰለስተ ነገር ኣለ። 3 ሚሊዮን ገዛ ክኸውን ክህነፅ፣ 25,000 ይኸውን ንዳውን ፔይመንት ክወሃብ፣ እንደገና ናይ ታክሲ ወይ ከዓ ቀረፅ ከዓ ሎወር ክኸውን ናይ ሚድል ክላስ and then middle class and then lower class፣ middle class lower class ክነምፅኦ ኢና ሓደ መዓልቲ ቪድዮ። እንታይ ኣብ ሚድል ክላስ ተኻ ዘለኻ፣ ኣብ ሎወር ክላስ ተኻ ዘለኻ ኣብዚ ክንምህሮ ኢና። ካልእ እውን ልዕሊ 400,000 እንድሕር ትእቱ ኮንካ ከዓ ቀረፅ ሃይ ክትከፍል ኢኻ፣ ካብኡ ንታሕቲ እንድሕር ኮንኩ ሞር ሓጋዚ ማለት እዩ። ኦራይት፣ ኣብ ናይ ኣቦርሽን ክትመፅእ ኮላ ኣብ ናይ ያ ምንፃል ጥንሲ ክንብላ ብትግርኛ፣ ኣብዚ ናይ ምንፃል ጥንሲ ስፔሻሊ ኣብ ገለገለ ስቴታት ተዘይተጋግየ እንተ 12 እንተ 13 ስቴታት ኣይፍቀድን እዩ፣ ጠቕላላ ክንንፅል ኣይትኽእልን። That's why ሕጂ ንኣብነት ኣብ ኮሎራዶ ይፍቀድ እዩ፣ ካብ ካልእ ስቴት ናብ ኮሎራዶ ይመፃ ክነፅላ ደቂ ኣንስትዮ። So እንታይ ኣብዚ ዘላ እዚ ኣነ መሰል ክህብ እየ፣ ብፈደራል ሕጊ ክገብሮ እያ ትብለና ዘላ። ፈደራሊ ከም ጓል ኣንስተይቲ ኣብቲ DNC እንድሕር ሰሚዕኩሞ፣ ንሕና ብሰንኪ ትራምፕ ከምዚ ኮይና ዘይሓሰብናዮ ቆልዓ ወሊድና ከምዚ ኮይኑ ገለ ኢለን ንዛረባ። እንታይ እየን ዝብላ ዘለዋ እዚኣተን? ትራምፕ ኣዘርዋይስ እንታይ እዩ ዝገብር? ንሱ ሕጊ ከውፅኣሉ ኣይደልን፣ ናብ ስቴት መለስ ዘሎ ስቴት ከም ደስ ዝበለን ይግበራ። ከነፅላ ተደልየን ኣይነፅላ፣ ኣይነፅላን ከዓ ንዐን ምልከት ዓይነት እዩ። ስለዚ ከባቢ 13 ይኮን ስቴት ከዓ ጥንሲ ተጠኒሱ ብሕጋዊ ኣይትሰደን ማለት እዩ። ሶ ኣዘር ወይ ዲሞክራቲክ እንታይ እዮም ዘሎ? ጥንሲ እንድሕር ተዘይደሊኻሉ እቲ መዓልታት ኣሎ። Don't quote me፣ ኣብ ኮት ክትገብሩኒ ዘለኩም እየ ማለት ክንደይ ሰሙን ገለመለ፣ I don't read that in deep፣ ግን ክትንፅል ትኽእል ኢኻ። ኦኬ፣ ሶ መሰል ኣለዋ ጓል ኣንስተይቲ ክትንፅል እንድሕር ኮይና፣ ብዓመፅ ድያ ተጠኒሳ ዋላ ብካልእ ድያ ጠኒሳ፣ ብዘይኮነ ድያ ጥንሲ ኣጋጢማ ክትንፅሎ እንተደልያ ክትንፅሎ ትኽእል እያ። እዚ ከዓ ፈደራል ሕጊ ክገብሮ እያ ትብለና ኣላ። Maybe ብዙሓት ደቂ ኣንስትዮ ድግፍኦ ይኾና እየን ነዚ። It's like not our culture ወፃኢ ማለት እዩ። So ካብ ናህና ወፃኢ ኣብቲ ናይ ፃዕዳ። So እዚ ብጣዕሚ ንትራምፕ በዚ ሂት ትገብሮ ኣላ። By the way, that point ዓባይ ነገር እያ። So ከምዚ ንሪኦም ኣሜሪካን እዞም መንእሰያት they don't ቆልዑ ክወልዱ ይደልዩ እዮም። ቆልዑ ክወልዱ ኣይደልዩን እምበር of course ናይ ንእስነት ኣሎ፣ ፋን ኣሎ። So ናብ ኣጋጣሚ እንድሕር ጥንሲ ኣጋጢሙካሲ ከይድካ ኣብ ሕክምና ብሕጋዊ ከተነፅሎ እንዳኸኣልካ ኪፕ ግበሮ ይብለኒ ኣሎ ትራምፕ እያ ዘላ ማለት እዩ። So እዚኣ ፈደራል ክገብራ እያ ኣሕዋት። ፈደራልን ስቴትን በበይኑ እዩ ሕጊ ብከሎ ክጠቕሳ። እንድሕር ናይ ስቴት ሕጊ ኮይኑ ሓደ ነገር እታ ስቴት ደስ ዝበለታ ክትውስን ትኽእል እያ። ፈደራል ሕጊ እንድሕር ኮይኑ ግን ወላ ፈደራል እንድሕር ፀደቐ ኮይኑ እታ ስቴት ንዑ ክትቅይሮ ይትኽእል እያ ማለት እዩ። So ኣነ ፈደራሊ ባን ክገብሮ እየ ነቲ ኣቦርሽን ዝበሃል ክህሉ ከም ዘለዎ ማለት እዩ። ክህሉ ከም ዘለዎ ኣቦርሽን እያ ትፅዕር ዘላ ማለት እዩ። ኦራይት፣ ካልእ ኣብ ናይ ቻይልድ ኬር ዝበሃል ኣሎ። ኣብ ናይ ቻይልድ ኬር እንድሕር lower child cost for like more than 100,000 ኣብ እንድሕር ኣሎ ኮይኑ ኣብ ሎው ኢንካም ከዓ ከምዚ let's say that እንታይ ክትገብር ምስልኩም ቻይልድ ኬር ክልተ ነገር ፕሮፖዛል ትገብር ኣላ። ንቀዳማይ ቆልዓኹም ዝወለድኩም ፈርስት፣ ኣነ እኳ ከም ደስ በለስ ወዲ እየ ዝብል፣ መጀመርያ ቆልዓ እንድሕር ወሊድካ ኣብ ቀዳማይ ዓመትካ 6,000 ክትወሃብ ታክስ ክረዲት ማለት እዩ። First years, the first year of the new baby ማለት እዩ። ኦኬ፣ 6,000። ዩጁዋሊ እዚኣ ናይ ቻይልድ ታክስ ክረዲት ክንደይ ኢና ንረክብ ተልኩምኒ? 2,000 ብዕድመ። ሶ እንድሕር ሓደ ሓድሽ ቆልዓ ወሊድካ ኣብ ቀዳማይ ዓመት 6,000 ዶላር ክትወሃብካ ማለት እዩ ሓደ። ብምቕፃል ከዓ ከምቲ ናይ ኣሜሪካን ሬስኪው ፕላን ዝነበረ ኣብ ግዜ ኮቪድ ዝነበረ ምምሕዳር ባይደን ሓሊፉ ዝነበረ እንታይ እዩ ነይሩ መሲልኩም? 3,600 ትሕቲ ዕድመ 5 ዘለዉ ቆልዑ 3,600 ኣብ ዓመት ክወሃቡ ሓደ፣ ልዕሊ ዕድመ 5 ክሳብ 17 ዝዕድመኦም ከዓ ኢንድ ኦፍ 17 ከዓ 3,000 ክወሃቡ። ኦራይት፣ ባክ ኣፕ ደስ በለ እንታይ ማለት? This is all accounting። ኣብ ናይ ታክስ ክንሰርሖ ከለና ንገብሮ እዩ ኣሕዋት። ዩጁዋሊ ቻይልድ ታክስ ክረዲት 2,000 እዩ ዘለዎ። ሕጂ ንኣብነት ኣነ ሰለስተ ቆልዓ ኣለውኒ፣ ኦልሞስት እንታይ ክንደይ ወስድ ተልኩምኒ? 6,000 ዶላር ኣለኒ ኣብ ዓመት። ሶ ቴክኒካሊ እንታይ እያ ትብል ዘላ ሕጂ እዚኣ? እቶም ደቀይ ክሳብ 5 ዝዕድመኦም ንሓደ ቆልዓ 3,600፣ 1,600 ዶላር ወሲኻትላ። ካብ 5 ዓመት ስጋብ 17 ዝዕድመኦም ከዓ ኦልሞስት 3,000፣ እዚ ከዓ ላይክ 1,000 ዶላር ተወሲኹሉ ማለት እዩ። Alright, this is money። እዚ ግን ኢንካም ክህልዎ እዩ። ላይክ ኢንካም ክብል ከለኹ ላይክ ካብ ኢንካምካ ንላዕሊ ሳብ ክንድዚ ኣታዊ ዘለካ እዩ ዝብል። ካብኡ ንላዕሊ እንተዓቢኻ ግን ፌዝ ኣውት እንዳገበረ ካልኩሌት እንዳገበረ እዚ ናምበር እዚ ክውሕድ እዩ። ሶ እታ ሳልሰይቲ ፕሮፖዛል ከዓ 6,000 ዶላር ንቀዳማይ ቆልዓ እንድሕር ወሊድካ ማለት እዩ። Alright, this is good። This one ዋላ ኣብ ኮንግረስ ኣትዩ ዋላ ንባዕሎም ባይ ዘ ወይ እዚ ሪፓብሊካን እውን ይቃለስሉ እዮም፣ ነዚ ይደልይዎ እዮም ማለት። የስ፣ ብዙሕ ጥሜት፣ ብዙሓት ዝጠመዩ ቆልዑ ኣናጊፍና በሃልቲ እዮም። እዚኣ we need that። Like Canada is doing፣ ካብዚ ንላዕሊ እዮም ካናዳ ዝገብሩ። እዚኣ ፅብቕቲ ፕሮፖዛል እያ። እዚኣ ከዓ doesn't inflate እውን ትገብሮ ኣይኮነን። Alright፣ እዚ ቮቲንግ ራይትስ ዝኾነ ፕሮፖዛል 1965 ቮቲንግ ራይትስ ነበረ ክገብሮ በሃለቲ። I'll jump this point ኣሕዋት። Alright, let's health care፣ ኣብ ናይ ጥዕና ከዓ ንከይድ። So far prescription ማለት ድራግስ፣ like price of ናይ ሓደ ድራግ፣ ሓደ ኢንሱሊን እንድሕር ክትከይድ ኮንካ 35 ቅርሺ ከኽፍሎ። ሕጂ ዋጋታት ናይ ድራግ፣ ዋጋታት ናይ መድሃኒት ሲ፣ ሜዲሲን ሲ ከጉድሎ እያ ትብል ዘላ። ንሱ ጥራይ ኣይኮነን፣ ንስኻ ዝኾነ ዋጋ እንድሕር 2,000 በፂሕካ፣ ብዙሕ መድሃኒታት እንድሕር ክሳብ 2,000 በፂሕካ ካብኡ ካፕ እዩ፣ ካብኡ ንላዕሊ ኣይትኸፍልና፣ ካብኡ ንላዕሊ እቲ ጋቨርመንት ወይ ከዓ እቲ ኢንሹራንስ ክሽፍኖ ኣለዎ በሃሊት እያ። ሶ እዚ ከዓ ቤነፊት ልዕሊ 30 ሚልዮን ህዝቢ ቤነፊት ምዃኑ እዩ። So you know that ኣሕዋት፣ you remember ኦባማ ኬር፣ ወላ ኦባማ ብቀዳማይ ተዛሪቡ ከሎ They lose my name ይብል ነይሩ ብቐዳይ። እታ ኣባማ ኬር ዝነበረት ጠጠፊኣ ንሳ እያ ኣብዚኣ። So እዚ እንታይ ኣብ ዘላ ሪፓብሊካን ሃብታማት ስለ ዝኾኑ they don't like this እያ ትብል ዘላ። ስለዚ ሄልዝ ኬር ከዓ ፅቡቅ ዝኾነ ፕሮፖዛል እዩ ዘለዋ። Let's see what happen። እቲ ዝነበረ ቁርብ እንታይ ኮይኑ ዘሎ ስፍሕ ኢሉ ተቐይሩ ክነውሕ ማለት እዩ። Alright, gun safety ናይ ሸጓጉጥ ናይ ካልእ ካልእ እዚ ሞር ምስ ኮንግረስ ከይዶም ሞር ንውሕስ ክሕልፉ ምዃኑ፣ ብዙሕ ሕግታት፣ ብዙሕ ፖሊሲታት ካልእ ካልእ ክገብርሉ ምዃኑ እያ ትሕብር ዘላ። Let's get it. So immigration ኣሕዋት። Alright, immigration እንታይ ኣብ ዘላ ንሳ ኣብ ናይ ስደተኛታት ምእታው ከምዚ ሕጂ ዝግበር ዘሎ ዶብ ጥሒስካ still ንሳ እውን ኣይትድግፎን እያ። ኣይትድግፎን ክብል ከለኹ ባይደን already ክሳብ 2500 a week ኢሎም ሓደ ኣፕ ገይሮም ብሞባይል ኣፕ እንዳመፀኻ BCS whatever it is ኣፕ ማለት ገይሮም ጠጠው ከም ዘብልዎ፣ ክሳብ 2500 ጥራይ ሰብ ንኸእትዉ፣ እቶም ዝኣትዉ ከዓ ኣቐዲሞም ኣፕላይ ዝገብሩ፣ ብሓፂሩ ነቲ ቦርድ ክዕፆ ኣለዎ በሃልቲ እዮም። እዚኣ እዛ ፕሮፖዛል እዚኣ ነይራ እያ ዝሓለፈ ሞር ሃየር ንክገብሩ ሞር ጃጅ ኣብ ቤት ፍርዲ ፈረድቲ ሞር ሃየር ንክገብሩ፣ ሞር ሰባት ንክቆፅሩ፣ ሞር ፖሊስ ኦፊሰር ንክቆርፁ፣ ኣብኡ ንባዕሉ ኣብቲ ቦርደርስ ዘሎ ማለት እዩ ብዙሓት ሰራዊት ንክኾኑ፣ ነቲ ኢሚግሬሽን መፂ ዘሎ ኦልሞስት ካብ 11 ስጋብ 15 ሚልዮን ይኸውን ሰባት ሶፋር ኣትዮም ኣለዉ ኣብ ሕጂ ማለት እዩ። So ንዑ ጠቕላላ ከም ዝነበረ ኣሕዋት ክኸይዳ ይፀበዩ። ዋላ ንሳ ዋላ ምምሕዳር ባይደን እውን ኦረዲ ነዚ ጠጠው ኣቢሎም እዮም። ኦ ኖ፣ ኣነ ክሮስ ገይረ ክመፅእ እንደ ብሳህራ ብከምዚ እንዳበልኩ፣ ሶሪ ሳህራ ከዓ ባሕርታት በዘን ኩለን እንዳገበርኩ ቬኔዙዋላ ገለ እንዳጠሓስኩ ክመፅእ እንደ ብመክሲኮ ከኣትየ፣ that's gonna be another strict እዩ ዝኸይድ ዘሎ። እሱ ግን ብሕጋዊ ክነምፅእ ኢና እያ ዘላ። ሕጂ ራእዮ ሕጂ ብዚ ናታን ናይ ትራምፕን ፍልልይ ኣሎ። ብሕጋዊ ለሰይ ዌልካም ኮርፕ ኢልካ ተጀሚሩ ኣሎ። I don't know ፍላይቶም ከማን ጠጠው ኣቢሎሞም ኣለዉ። ሕጂ ዌልካም ኮርፕ ከባቢ 150 ኣብ ዓመት ክኣትዉ መደብ ኣሎ። ዌልካም ኮርፕ ክብል ከለኹስ ኤኒ ኢሚግሬሽን ብካልእ ማለት እየ። እቲ ዶብ እዮም ዝከራኸርዎ ዘለዉ እምበር ኣሕዋት ሕዝን እዩ። እቲ ብረፊጂ ንዓኹም እቲ ብረፊጂ ነምፅኦም ዘለና ስድራ ቤት ፋሚሊ ምስኡ ዘተኣስር ዋላ ሓደ የብሉ። እዚኣ መጀመርያ ክትሕዝዋ ደልየ። ብሕጋውያን ዋላ ትራምፕ እውን ይድግፋ ኢና። ብሕጋውያን ክኣትዎም ይደልዮም። They need peoples፣ ህዝቢ ይደልዮም። ምክንያቱ ሰባት ደልዮም ምስ በዓል ቻይና ክወዳደሩ ከዓ ይደልዮም። ቁጠባ ክዓቢ እንድሕር ኮይኑ ጉልበት ክህልወካ ኣለዎ፣ right? Simple term እንድሕር ሓንቲ ገዛ ሲ ኣብ ዓድና ንሕሰባ ሰለስተ ኣርባዕተ ጎበዝ እንድሕር ኣልዮም እታ ገዛ ድኻ ኣይትኸውን እያ። ሰለስቲኦም ኣርባዕቲኦም ክምእርሩ እዮም ነታ ገዛ ከዕብይዋ ማለት እዩ። That's how it is። እዚኣ ከዓ ሰብ ይደልዮም። ሰብ ክደልዩ ከለዉ ግን not illegally ክብል ከለኹ ጠሓሒስካ ና ሰይ ናሕና ከም ሕብረተሰብ ኣይኮንኩ ዝዛረብ ዘለኹ ኣሕዋት። ንሕና ሕብረተሰብ ተጓዳእቲ ይኮንና መስገና ኣምላኽ። ሕጂ ምስኦም ተለኪሞም ዝመፁ ንኣብነት ኣብ ኒውዮርክ ቬኔዙዋላ ኣንፃር ፖሊስ ዝኸዱ፣ ንሓንቲ ጓል ዝዓመፁ ዝቐተሉ ብዙሓት ኣለዉ። ሕጂ ነዚ ንኸነፃርፍ እንድሕር ኮይና ነዚ ቦርደር እዚ ክዕፆ ኣለዎ እዩ ትብል። ነዞም ኣቲና ዘለና ከዓ ኣብዚ ኣብ ከለኹ ነዞም ኣቲና ዘለና እንታይ ይኹን? By the way ትራምፕ ኣብዚኣ እንታይ ኢሉ? I'm gonna have a big deportation ክህልወኒ ኢሉ። እቲ ምስ በልኩ ዋይት ሃውስ ዝኣተኹላ ዘደይ ዲፖርቴሽን ማለት ምጥራዝ ክጅምር ኢሉ። ወል ኤርትራን ክጥረዝ ንኽእል ዶ ወይ እውን ሓበሻ ካልእ? No፣ ኣሕዋት እስኻትኩም ማለት ወል እንተኣሽምካ ኬዝካ እንድሕር ሕማቅ ኮይኑ ያ ክጥረዝ ትኽእላ። I don't think so። ሕማቅ ኬዝ ከዓ የብልካን ማለት እዩ። I don't like it ማለት ከም ኢሚግራንት ኮንካ መንፈዓት ክወስዶ ወይ እውን ክቕበልና ኬዝና ብርቱዕ እዩ ገለ ክብለሉ ደስ ኣይብለንን። We need back home ማለት ኩልና ንፈልጦ ንደልዮ ኢና። So ኣብኡ ግን ማለት ብዙሕ እንተዘይፈራህካ እቲ ኬዝካ ስትሮንግ እንተዘይኮይኑ somehow እንተኾንካ ካብ ዓድኻ ወፂኻ እንተኢልካ ሲ like you know ኣነ መግቢ ስኢና ወይ ከዓ ክንበልዕ ደሊና ዝብላዕ ስኢና ኣብ ዓድና ስራሕ ስኢና መፂና እንተትብልካ you're economically, no, it should be politically ወይ ከዓ religion ካልእ ካልእ ማለት እዩ። መዓት ኬዝ ዘለካ። So ኣነስ ዝብላዕ ስኢነ ሰብኣይ ገዲፍኒ ከይዱ ናብ ወታደር ከይዱ ኣነ ዝብላዕ ስኢነ መፂና ኣብዚ ዋ figure out ኣብ ዓድኻ ማለት እዩ። So እንታይ እቲ ኬዝካ ሲ ክትፈልጦ ኣለካ እዚ ስትሮንግ ኬዝ ማለት። That's why እንታይ ኢለ ብዝሓለፈ ክብ ሕጂ እውን ክደግማ ብሕልፊ እንድሕር ትራምፕ ይመፅእ ኣልዩ ኣንቱም ሓደስቲ you have to have really connection ምስቲ ሎየር ናትኩም ማለት እዩ። Very good connection ክህልወኩም ኣለዎ። እዚኣ በዚ ኣጋጣሚ ንጆርጆ ሱርባና ዘመስግኖ ኣለኒ። ብጣዕሚ ኣብዚ ከምዝታት ብጣዕሚ ይሕግዝ እዩ ኣብዚ ዓዲ ማለት እዩ። Just yeah, you can learn from him too, please. So ሕጂ ንግደፎ እቲ left right whatever it is. So ንሱ ብጣዕሚ ነዚ ዲፕ ዝሰርሓሉ ዘሎ እዩ። He has connections State Department ካልእ ካልእ። So ንስኻትኩም ዲፖርት ካይኮኑ ካብዚ ብዙሓት ሰባት ዝፅዕር ሰብ እዩ ማለት እዩ። So connected ስለ ሎየርኩም ገለ ካልእ especially እንታይ ይመፅእ ስዊደን ነው ትራምፕ ዝመፅእ። ሲምፕል ሂስትሪ ትራምፕ ዝመፃሉ ግዜ ንዓይ ፐርሰናል ዘጋጠመኒ ኣሎ። ትራምፕ መፂሲ ካብ 100,000 ዝነበሩ ስደተኛ ናብዚ ዓዲ ክመፁ ናብ 30,000 ቆሪፅዎ፣ 70,000 ካት ገይሩ ብቲ ዓመት ማለት እዩ። ፍላይቶም ከምዛ ሕጂ ፍላይት ንፅበዮም ዘለና ፍላይቶም ጠጠው ዝበሎም ሰባት ሽዑ ነይሮም። So ኢሚግሬሽን፣ ካማላ ሃሪስ እንድያ ክትመፅእ ተልኩምኒ፣ ካማላ ሃሪስ እንድሕር መፅያ should be okay, the same እያ፣ ከም ናይ ባይደን ሒዛ እያ ክትመፅእ፣ ፀገም ዝበሃል የብለን። እንታይ እያ ክትቅይር ካማላ ሃሪስ ተልኩምኒ ግን እታ ቦርደር is gonna be strong ማለት እዩ። Alright, this is the immigration. Yeah, criminal justice ማለት she's ከምኡ ዝበልናዮ ሓላዊ እንታይ እዩ ዝበሃል ነይሩ፣ መራሒታ ብሕጊ ስለ ጠበቃ ናይ ሕጊ ስለ ዝነበረት she knows that እቲ ሕግታት ዝኸይድ ካልእ ካልእ ብዙሕ ነገር ኣሎ። ቢል ወድ ካልእ ካልእ ክነሕልፎ ዝሰርሓልና ኣብቲ ናይ ክሪሚናል ጃስቲስ ብዙሕ ነገር ሰሪዓ። Alright, foreign policy ክንመፅእ ኢና። ፎሬን ፖሊሲ እንታይ እዩ ዘሎ መሲልኩም? ብዛዕባ እዚ ናይ ንሕና እያ ትብል ኣብዚ። So እዚ ኣብ ናይ ጋዛ ዘሎ፣ by the way, I'm glad፣ እዚ ናይ ጋዛ ዘሎ ceasefire ማለት ኩነታት ዳርጋ ተረጋጊኡ፣ ተመስገን። Like, we are so happy about it ማለት እዩ። ንምንታይ እዩ ዘለኹ፣ ኢራን መጀመርያ ትፍክሮ ነበረት፣ ትገብሮ ነበረት፣ ትብሎ ነበረት፣ ካብኡ መዓት ይኾነ ኣፅዋር ናይ US በል ናይ ገለ በል ምስ ኮነ ባዕላ ኢራን እውን ጠጠው ኢሎም እዮም ማለት እዩ። So ከም ዘይዋፅኦም ፈሊጦም እዮም። ነቲ ከምዚ ዝበለ ኣፅዋር እዩ ዘሎ ብዛ ማለት እዩ። So ናብ ዘይተገደደ ይኸይድ። So thank you፣ እቲ ዝሰርሕዎ ዘሎ ምምሕዳር ባይደን ነዚ ዘጋጢሙ ዘሎ ናይ ኩነታት እቲ ኤክስቸንጅ ሆስቴጅ ክብል ከለኹ እቶም ኣብዚ ተታሒዞም ዘለዉ ናብዚ ክመፁ፣ ኣብዚ ተታሒዞም ዘለዉ ናብዚ ክመፁ፣ ኣብ ፓለስታይን ኣብ እስራኤል ዘለዉ ክኸዱ፣ እንን ኣብ ጋዛ ዘለዉ እስራኤላውያን ከዓ ክምለሱ። So እዚ ብጣዕሚ ዝሰርሓሉ ከም ዘለኹ ክሰርሓሉ ምዃነት ነዚ ጠጠው ከተብሎ ምዃነት ገሊፃ እያ። Some points ኣብ ናይ ሽሙ ሃበኒ ናይ ራሻ ገለገለ ነጥብታት ተዛሪባ ኣላ፣ ናይ ኖርዝ ኮርያ too። So we'll come ድሓን ምስ መፀት ኣብኡ እንድሕር ክንብሎ ኢና ቁሩብ ኣብኡ ኣሎ ሓደ ሓደ ነጥብታት ደስ ዘይብለካ። ካልእ ግን ነዚ ናይ ceasefire ዘሎ ብጣዕሚ ይድግፎ እየ፣ ክሰርሓሉ እየ። ኣብዚ ዘላ እስራኤል very strong ከተማ ክትከውን፣ defend itself ክትከውን፣ ባዕላ ንባዕላ ክትከላኸል ምዃና ክሰርሕ ምዃነ ክፅዕር ምዃነ ኢላ ዘላ። ኩሉ እቲ ዘሎ ግን ክሰርሕሉ ምዃኖም still like እቲ ceasefire ንብሎ ዘለና እቲ ናይ ጋዛ ኻ end ክገብሮ ምዃኖም እዩ እቲ ፅቡቕ ነገር ማለት እዩ። Okay, ካልእ an addition. Alright. ኣሕዋት፣ እቲ ሶርስ ዘምፃልኩም ዘለኹ you need to read it። ባዕልኹም እውን እቲ ንዓኹም ዝምልከተኩም ነገራት ፒክ ጌርኩም ክትምፅዎ ደስ ይብለኒ ማለት እዩ። Yeah, alright, this is ሓንቲ እዛ ፕሮፖዛል እዚኣ ክኸውን። This is እዛ ጉዳይ እዚኣ ኣብ ካናዳ ተራእያ ኣላ። እንታይ እያ ትብል ዘላ ካማላ ሃሪስ መሲልኩም? ንሓደ ሰብ ልዕሊ 100 ሚልዮን ዘለዎም net worth፣ ሃብቲ ዘለዎም ልዕሊ 100 ሚልዮን፣ look this word፣ ልዕሊ 100 ሚልዮን። እዚኣ ትማሊ ኣባሊዓቶም እዞም ኩሎም ኢንቨስተርስ፣ you know that፣ ኩሎም ቢሊዮነራት and ገለ ነቶም ሪፓብሊካን ንምርካብ እኒ እዚኣ ኣባሊዓቶም። ረእዮ፣ እንድሕር 100 ሚልዮን ኣለካ ኮይኑ net worth፣ ሃብቲ ናትካ ከባቢ 100 ሚልዮን እንድሕር ኮይኑ ሲ ዋላ ካይሸጥካዮ 25% ሬት ክትከፍል፣ unrealized gain ይበሃል። እዚ ኣሕዋት ክንመሃሮ ከለና ኣብ ኢኮኖሚ ረእይዋ። Let's say ኣብርሃም ኣለካ ኣብዚ። ኣብርሃም መዓት ሪል ኢስቴት ይሃልወካ። So እቲ ሪል ኢስቴትካ ካብቲ ገዚእካዮ ዘለካ ቫልዩ ከባቢ 100 ሚልዮን በፂሕካ ንበሎ፣ ኣታዊኻ፣ ሪል ኢስቴትካ፣ ቢዝነስካ ማለት እዩ። 100 ሚልዮን እንድሕር በፂሑ ናትካ ኣታዊ ኣብ ዓመት ዋላ ካይሸጥካ ኣብርሃም 25% ታክስ ክትከፍሎ ኣለካ። Do you think this is gonna be passed? No, not at all. This is like kind of shock, I'm telling you. እዚ ብዓቕምና ይንሕሰብ ኣሕዋት። ኣሜሪካ ቢሊዮነራት and ሚሊዮነራት ከም ዘለዋ ኩልና ንፈልጦ ኢና። 25 ንስኻ ካይሸጥካዮ ሲ 25%፣ like ካይተሸጠ 25። ኣብ ስታክ ማርኬት ልዕሊ 100 ሚልዮን እንተሊካ ሲ ካይሸጥካዮ ቀረፅ ክትከፍል ማለት እዩ። Well፣ ካበይ ኢኻ ተምፅኦ እቲ ገንዘብ? So this was really shocking. ምክንያቱ ኣብ ካናዳ እዛ ከምዚ ዓይነት ሕጊ ሓሊፋ ኣላ። I would like to read it a little bit ብዛዕባ ከማን ንእሽተይ። ትማሊ ከንብባ ከለኹ the same ናይ ካናዳ ኣምፂኣቶ ገለ መለ ይብሎ ማለት እዩ። Okay፣ ዋላ ሓበሻ እንዲና 100 ሚልዮን net worth ወይ ከዓ ሃብቲ የብልናን እዩ። ፀገም ኣይኮነን። ዋላ ንሕና ኣይንብፅሓዮ፣ ዝበፅሑ ሓበሻ ከዓ እንተልዮም ምናልባት ህሉ ይኾኑ። ንሱ ይኮነን ትሕቶ። The economy ካብዚ ከባቢ 5 ትሪልዮን ንምርካብ ኢና እታ። Well፣ 5 ትሪልዮን ንምርካብ ንዝብል ሰባት ካብ ዓዲ እውን ክወፁ ይኽእሉ እዮም። ናሲ 90 ሚልዮን እንድሕር ሓደ ኣለዎ ኮይኑ ሃብቲ ካብ ልዕሊ 90 ሚልዮን ኮፍ ኣይብልን። ምክንያቱ 25% ክኸፍለሉ እዩ። ከይዱ ናብ ካልእ ሃገር፣ ናብ በዓል ቻይና ድኸይድ፣ ናብ ገለ ድኸይድ፣ ናብ ገለ ድኸይዱ እዩ ክኸይድ ማለት እዩ። ኣብኡ እዩ ከዋፍር። So is this kind of the plan works? No, no, economically no. Alright, በቲ ሓደ ወገን ከዓ እንታይ እያ ትገብሮ ዘላ? ትራፍ ትበሃል ኣሎ። ትራፍ ማለት ኣብ ደገ እንድሕር ሰሪሕካዮ፣ let's say ከምዚ 100 ሚልዮን እንድሕር ኮይኖም ምሳ እዚኣቶም፣ ኢላን ማስክ ንበሎ ቢልዮነር፣ right? ኢላን ማስክ እዚ ፋክተሪ እዚ ኣብዚ የውፅእኒ ማለት እዩ። ክወፅእ ኣብ በዓል ቻይና ድዩ ኣብ በዓል ኤውሮጳ ድዩ ኣብ ደስ በሎ ክገብር እዩ። ካብኡ ሰሪሑ ናብዚ ንኸምፅኦ እንድሕር ኮይኑ ከዓ መዓት ዝኾነ ቀረፅ ክትገብረሉ እዩ መደባ። By the way፣ እዚኣ ዋላ ትራምፕ እውን ዝድግፋ እዩ። ትራምፕ እዚ ኣይደልን እንድዩ ኣይኮነን 25 ታክሲ ክወስኸሎም፣ ነቲ ዝሰርሕዎ ኢንካም ዝረኽብዎ ናብ ጅቦኦም ዝኣተወ ገንዘብ ከማን 21 ፐርሰንት ዝኸፍሎ ዘሎ ናብ 15 ክመልሶ እዩ። ምክንያቱ እንታይ እዩ ዝከላኸለሉ ዘሎ ትራምፕ? ፋክተሪታት፣ ዝኾነ ናይ US ፋክተሪታት ኣብ ደገ ክስራሕ የብለን። That's a good one. ኣብዚ ክሰርሕ ኣለዎን። ኣብ ደገ እንድሕር ክሰርሑ ክኢሎም እንታይ እዩ ደገ ዘስርሓካ መሲለኩም? መሬት ይሓስረልካ፣ ጉልበት ይሓስረልካ። For example, if I have an accounting office እንተኸፊተ፣ let's say financial office እንድሕር ከፊተ፣ I don't hire፣ ካብዚ ሃየር ተግብር የብለይን ማለት እዩ። ኣብ ኣፍሪቃ ዘሎ ሃየር ገብር ይኽእል። ኣብ ኣፍሪቃ ትኸፍሎም ውሕድ ባጀት ኢኻ። ምክንያቱ ምሁራት ኣለዉ፣ right? ኣካውንታንት ኮይኑስ ኣብኡ ምሁር እውን ራን ክገብረልካ ክእል እዩ። ኣብነት እየ ዝብለኩም ዘለኹ። So ዳታ ምእታው እዩ። በዚኣ ንስኻ ፕሪንተር ኣለዋካ፣ ፕሪንት ጌርካ ዝሰደሉ ተን ናምበርስ ኣብታ ዳታ ኣብ the same ሶፍትዌር እያ ኣብኣ ኮይኑ የእትወን ማለት እዩ። So you get a cheaper ዋጋ። ንኣብነት እዩ ዘሎ ቴሌፎን ደውሉ ኣሕዋት፣ 1-800 እንድሕር ደውልኩም መይኒ ብሕልፊ እዚ ናይ ኮሚኒኬሽን ነገርስ ካልእ ቋንቋ እዮም ዝቕበለኹም፣ not ኣሜሪካ። ኣብ ካልእ ቦታ እዮም ሃየር ዝገብሩ፣ ምክንያቱ ክሓስረሎም። So እዚታት ትራምፕ ብጣዕሚ ክኽልክሎ ይደሊ ዘሎ። Anything is in here. Okay, good. So otherwise ካማላ ሃሪስ ከዓ እንድሕር ከምኡ ጌራ ታክሲ ክትከፍሎም ትብል እንድሕር ኮንካ፣ they gonna be out. Well፣ ክትመፁ ከለኹም ከዓ ቀረፅ ክህበኩም፣ እንድሕር መፂኦም ከዓ ዓብይ ቀረፅ ክገብረልኩም ኢኻ ትብሎም ኣላ። ኣብዚ ክሸጥዎ እንድሕር ደልዮም ንብረቶም። This is confusing ማለት እዩ። So ናበይ መርሓና ክንሪኦ ኢና። But this is not a good idea ማለት እዩ። Alright, the third and the last one. Alright. እዚ ከዓ እንታይ እዩ ዘላ መሲልኩም? ቅድሚ ሕጂ፣ by the way፣ እዛ ትብላ ዘላ ኮርፖሬት ታክስ ማለት ኮርፖሬሽን ራን ትገብሩ እቶም ሃብታማት ንበሎም፣ ራይ ኣንፃር ናይቲ እያ። Like፣ ኣብዚ ታክሲ ክውስኸልኩም እየ ትብሎም ኣላ። ካብ 21 ፐርሰንት እዩ ዘሎ ኣብዚ ሰዓት እዚ። ቅድሚ ሕጂ፣ by the way፣ 35 ፐርሰንት ነይሩ። 35 ፐርሰንት ነይሩ ኮርፖሬት ታክስ። ትራምፕ ምስ መፀ ናብ 21 ዳውን ገይርዎ። ሕዙኒ። ሕጂ ከዓ ትራምፕ ናብ ክንደይ ክገብሮ ይደሊ ዘሎ? ናብ 15 ፐርሰንት። ንሳ ኣነ እንተመፂኻ ዘላ ምሽ 21 ትብሎም ኣላ። ናብ 28 ፐርሰንት ክውስኸ እየ ትብል ኣላ። ሓደ። እንደገና ከዓ ከምኡ ዝረኣናዮ ዘይተሸጠ ንብረትኩም ልዕሊ 100 ሚልዮን ሃብቲ ዘለኩም እንድሕር ኮንካ on top of ናቱ 25 ፐርሰንት ከኽፍለኩም እየ። My goodness, what she's doing? Like 28 plus 25 ኣሕዋት፣ almost 53 ፐርሰንት። 53 ፐርሰንት ማለት እዩ። Okay, እዚስ like ፕሮዳክት ንክትገብር ወይ ከዓ ኢኮኖሚካሊ ነቶም ሃብታማት ንብሎም፣ ነቶም ማለት ክገብሩ ቅሩብ ይሕግዞም ዶ ሜንታሊ? ዩዥዋሊ ብኸመይ ኢና ክንሪኦ ደስ ዝብለኒ መሲልኩም? ንስኻ ፅዒርካ ርሂፅካ ናብ ገንዘብካ እንድሕር ዘይምለስ ኮይኑ ቀረፅካ ክትከፍል ኣለካ፣ ፀገም ኣይኮነን። ኮይኑ ግን 100 ቅርሺ እትሞ ንበለን፣ ካብተን 100 ቅርሺ 53 ቅርሺ እንድሕር ናብ መንግስቲ እንዳኸፈልካ ናይ 46 መክሰብ ንክህልወካ ድቃስ ትስእን እንድሕር ኮንካ፣ ፋክተሪ በል፣ ማኔጅመንት በል፣ ካልእ በል፣ like ኣይሕግዘካን እዩ ማለት ኣይሕግዞም እዩ ንሳ እዚኣቶም። እና ኣንቲ ናይዚ ወይ ከዓ ኢኮኖሚካሊ ኣነ በቃ ብቁጠባዊ ነገር የዛረብ ዘለኹ። So እዞም ሰባት እዚኣቶም ፑሽ ጌርካ፣ like Trump says, okay፣ ካብ ናብ 15 እኳ ንግደፎ፣ ድሓን እቲ ዘሎ ግን 21 ንበሎ። እዞም ሰባት እዚኣቶም እቲ ናብ ደገ ንኻይሰርሕዎ ክትክልክሎም ፅቡቅ እዩ፣ ፀገም ኣይኮን። ኣብዚ ዓዲ ከፍርዩን ምትብባዕ ክትገብረሎም። ሰራሕተኛ እንድሕር ኣእትዮምልካ፣ jobs and jobs create እንድሕር ኮይኑ፣ ናብቲ ኢኮኖሚ GDP ናህና እንድሕር ግረው ገይሩ፣ እቲ ዓዲ እንድሕር ዓብያ ብኡ ክዓቢ ይኽእል እዩ። እንድሕር ቢግ ማኒ ክትወስደሎም ጀሚርካ ግን ክልተ ነገር እዩ ከጋጥም። ገሊኦም ክወፅኦም፣ ገሊኦም ከዓ ናይ ሚሊዮን፣ ናይ 2 ሚሊዮን፣ ናይ 3 ሚሊዮን፣ ናይ 40 ሚሊዮን፣ ናይ 50 ሚሊዮን ገዛ ክህልዎም እዩ። ንዑ ፔይድ ኦፍ ገይሮም ካምፓኒ እውን ክዓፅዎ ይኽእሉ። They don't care. Why do I have to hustle ክብሉካ ክእሉ እዮም ማለት እዩ። ሽዑ ናብ unemployment ክትከይድ ትኽእል ኢኻ። So this is a lot ማለት ክንሪኦ ኢና እንደኸደ ምስ ከደ እንታይ ፅልዋ ክፈጥር እዩ፣ ከመይ እዩ፣ እዚ right way ድዩ፣ ቅኑዕ ድዩ? Of course ክልቲኦም ነናቶም ኣለዎም። ናይ ትራምፕ ብዙሕ ኣሎ ፅቡቅ ነገሩ ክህሉ ይኽእል እዩ ሓደ ሓደ ማለት እዩ። ምንም ኣብዚ ከዓ ሕማቅ ከ ኣሎ ማለት እዩ። ከምኡ እውን ናይ ከማላስ ግን መምርጫኻ እዩ። So mostly ናይ ከማላ ሃሪስ ኣበይ ፎካሳ? ካብ middle class ንታሕቲ ዘሎ። Middle class እየ ነይረ እያ ትብል ኣደይ። Middle class because she's a doctor። ዳክተር እንድሕር ኮይና middle class እያ ክትኮን ትኽእል። Middle class እያ ነይራ። Then ካብ middle class ከመይ ጌርካ ነቶም higher class ዘለዉ ንምዕባይ መን ፎካስ ኣለዋ? እሱ እቲ ኣብኡ ተምፅኦ ዘላ ፕሮፖዛል ብሕልፊ እቲ ናይ ህንፃ building 300 ቢልዮን ሚልዮን sorry ትብል ዘሎ ገዛውቲ very good, very good, very good። ብጣዕሚ we need it, we are short ማለት እዩ። So over long ንሱ inflation ከምፃልና ይኽእል ዶ እንድሕር ዝብል ሕቶ መፅዩ፣ maybe yes, maybe not። ግን just more affordable housing ገለገለ እንዳገበርካ እንድሕር ኪድካ could be okay። Inventory ምህላው እዩ ትቐንዲ ማለት እዩ። እታ 25 ሽሕ ግን እሳ ቁሩብ ኣሰካፊት ክትከውን ትኽእል እያ። So እዚ ክብል ከለኹ ግን ናይዚኦም conclude ገብር ናብታ ካልኣይተይ ፕሮግራም ክኣቱ ንውሕልኩም ኣለኹ ቪድዮ ሎማዓንቲ። እዚ ክብል ከለኹ ግን ወላ ይምፅኡ ወላ ኣይምፅኡ ትራምፕ መፂ ማለት እዚ ክገብሮ እየ ዝብል ዘሎ ትራምፕ ክገብሮ ኣይክእልን ይበይኑ። As I said መጀመርያ ኢልና ኢና ሰለስተ ኣለዉ ዘመሓድርዋ ነታ ምሕደራ ማለት እዩ። ዋይት ሃውስ እቲ መራሒ እቲ ፕሬዚደንት፣ ዋይት ሃውስ and then ኮንግረስ ከዓ ክልቲኦም፣ ኮንግረስ ከዓ Senate and what, House of Representative። So ካማላ ሃሪስ ዝኾነ ፕሮፖዛል እዚ ከምፅአ ናይ ዋላ ንበላ 25 ሽሕ down payment ክህብ እየ ኢላ ዋላ እንተምፀ ፕሮፖዛል ብዋይት ሃውስ ተመፅአ ናብ ሴኔት ክኸይድ እዩ። ሴኔት ዲሞክራቲክ እንተዘይኮይኖም ለሰይ ድሓን ሴኔት ሕጂ ብዲሞክራቲክ እዩ ዝመሓደር ዘሎ ሴኔት ማለት ቻክ ሹመር፣ ቻክ ሹመርስ ክሕልፋ ክእል እዩ ምክንያቱ ናታ straight እያ። ሃውስ ግን መን ኣለዉ ሕጂ ናብዛ ግዜ እዚኣ? ሪፓብሊካን ኣለዉ። ኣብ ሃውስ ከይዳ ክትመውት እያ እታ ጉዳይ ማለት እታ ፖሊሲ ዳን። ወላ ኩሉ እንድሕር ብምሉእ እንድሕር ዲሞክራቲክ ሒዞሞ፣ ለሰይ ፕሬዚደንት ንሳ እንድሕር ኮይና፣ ሴኔተር ንሶም ዲሞክራቲክ እንድሕር ኮይኖም፣ ሃውስ ከዓ ዲሞክራት እንድሕር ኮይኖም፣ this proposal is going to be passed straight forward ማለት እዩ። So we don't like that ማለተይ እንታይ እዩ ዘለኹ ኩሎም ዲሞክራቲክ ክሕዝዎ የብሎምን ኣይኮንኩን ዘለኹ። So ሓደ ዋላ ሪፓብሊካን ከምኣ ክሕዝዎ የብሎምን። Anything እቲ ናቶም ዝብልዎ እዮም ሒዞም ዝመፁ። So እቲ ናይ ሓባር ስራሕ ዝበሃል የለን። So ከምዚ ዘሎ straight forward ከምዛ ሕጂ ዘላታ ዝኾነ ቢል እኮ መፅዩ ባይደን ናይ student bill cancel ገብር ኢሉ መፅዩ፣ ናይ ዝብለኩም ናይ 25 ሽሕ ገራቶ ዘሎ 10 ሽሕ ገዛ ኢሉ፣ ናይቲ border ኣምፅኡ መዓት ገንዘብ የምፅኦ ነይሩ ሕልፍ ሕልፍ እንዳበልኩ። ግን ይመፅእ ንሱ ባይደን የምፅኦ፣ ሴኔተር ይቕበልዎ ነይሮም፣ ኣብ ሃውስ ትስበር፣ nowhere to go። So otherwise let's say House and Senate ሓደ ሓደ ሪፓብሊካን ወይ ከዓ ዲሞክራት እንድሕር ኮይኖም፣ ንሶም ክልቲኦም ሓደ እንድሕር ኮይኖም፣ እቲ ፕሬዚደንት በይኑ እንድሕር ኮይኑ ገለ ሕጊ ኣሎ ዝሓልፍ ኣብኡ ራይዎ። ሃውስ ከተምፅኦ ትኽእል እያ ፕሮፖዛል። ሴኔት ከዓ ለሰይ ሃውስ ሪፓብሊካን ንበሎም ከምዛ ዘለዋ ፕሮፖዛል ከምፅኡ ይኽእሉ እዮም። ንኣብነት ናይ corporation tax ናብ 15 ፐርሰንት ክመልስዎ ደልዮም፣ ሴኔተር ከዓ እንድሕር ሪፓብሊካን ኮይኖም ተቐቢሎማ ኣብ ናይ ፕሬዚደንት desk ከባቢ እንተዘይተጋግየ ቁሩብ መዓልቲ እያ ኮፍ ትብል። ካማላ ሃሪስ ከዓ ፕሬዚደንት ድሕር ኮይና እንተዘይፈሪማትላ ዋላ ኣውቶማቲክ ናብ ሕጊ ትቕየር። Some ኣሎ፣ some ሕግታት እዩ ዘለኹም in detail ኩሉ ብዙሕ ኣይፈልጦን ግን some ኣሎ። So this is how works። እዚ ይመስል ፕሮፖዛል ናይ ካማላ ሃሪስ። ናይ ባይደን፣ ሶሪ፣ ናይ ትራምፕ፣ mostly ናይ ባይደን ዝነበረ ኣስፋሕ ኣቢላቶ መፅያ ዘላ። Some very good, very ደስ ዝብለካ ነጥብታት ኣለዎ። ሕልፊ እቲ ናይ ሓደ ሓደ ናይ ኢሚግሬሽን በል ካልእ ካልእ፣ ናይ ቁጠባዊ በል፣ ኣብቲ ናይ drug prescription በል ካልእ ካልእ ብጣዕሚ ደስ ዝብል ነጥብታት ሒዛ መፅያ ኣላ። So she's so strong, she's gonna be, if she is ብኦም ክዛዝሞ according to prediction ሕጂ ዘለና ማለት እዚ መን እዩ ሓሊፉ ዘሎ ንዝብል ሕቶ she's doing it። ንሳ እያ ትመርሕ ዘላ ሕጂ ንክገርመኩም። Let me enter። መን ፕሬዚደንት ክኸውን እዩ ንዝብል ሕቶ she's 55 and then he's 48, well actually 57 ነይራ። በቲ ኮኒ በቲ ብ7 ፐርሰንት ሓሊፋት ኣላ። So ሓንቲ ቁሩብ ሕማቕ ነገር ለንቀነ ኣጋጢማ ዘላ፣ ትራምፕ ሓደ ኢንዲፐንደንት ነይሩ፣ KG ገለ ዝበሃል፣ ንሱ ምስ ትራምፕ ተሓዊሱ ኣሎ። Where is that? Because he's gone already. ኣብዚኣ ነይሩ እውን። So that can a little bit difficult ክትገብራ ትኽእል እያ ንካማላ ሃሪስ። ክልቲኦም ሓደ ኢንዲፐንደንት ፕሬዚደንት ክኸውን ዝመፅእ ዋላስ 3% 5% ይሓዝ ንበሉ ንሱ። So they are working together ማለት እዩ። So maybe እታ ናምበር እሳ ንካማላ ሃሪስ ክትሃስያ ትኽእል ማለት እዩ። Alright, politically እቲ ዘሎ this one. Alright, what is economy? Like, let's go back economy ኣሕዋት። Economy calendars. Let's go second part. Calendars. How's last week? Last week ከመይ ውዕልና፣ ከመይ ቀኒና? Alright, this is next week, by the way, August 26th. This is important. ክትመፅያ ክንሪኣ ኢና ድሓን። Last week ከመይ ይመስል? Where it go? Come on, bring that. Alright, በዚኣ ክንጅምርና። So ኣብ ዝሓለፈ ሰሙን ኣሕዋት ርኢኹሞ ኢኹም ትዕዝብቲ፣ ካብ ማርች 2023 ክሳብ ማርች 2024 ንሕና ተቆፂሮም ህዝቢ ንብሎም ነበርና 2.9 ሚሊዮን፣ almost 2.9 ሚሊዮን ኣብ ቁጠባና ኣድድ ገይሩ ወይ ከዓ ሰራሕተኛ ወሲኹ ዝብል ነበረ። ንሱ ሪቫይዝ ገይሮሞ፣ ደጊሞሞ ከም ብሓድሽ። ኣብ ዓመት ኩሉ ሻዕ ይደግሚኦም። 818,000 ጌጋ ኣትዩ ፀኒሑ እቲ ናምበር። ኩሉ ሻዕ ሪቫይዝ ምግባር ኣሕዋት፣ ሪቫይዝ ማለት ዳግማይ ግምት ምስ ገበሩሉ ናይ ዓመት ክንዲኡ ክኸውን ናበርሲ ግቡእ ኣይኮነን ነይሩ። እንታይ እዩ ዘለኹ ሲ ቁጠባናስ 2.9 ዘይኮኑ ሓደሽቲ ሰራሕተኛ ወይ ከዓ ኣድ ገይሩ ዘሎስ ክንደይ ደኣ? Almost 2.1 እዩ ኣድ ገይሩ። Very scary። እዛ ኒውስ እዚኣ ዘምፃታ ኣብዚ ሰዓት እዚ ንሕና ፈሪህናዮ ዘለና ናብ ጀሮም ፓወል ክመፅእ ናብ ዓርቢ ብኣ ከለኹም። ኣብዚ ግዜ እዚ ጀሮም ፓወል ቴክኒካል እንታይ ኢሉ? ኢንፍሌሽን ናብ 2% ምዃኑ ኦልሬዲ ኣሚንና ኢና፣ ወሪዱ ኣሎ። ኢንፍሌሽን ሲ ዳርጋ no more problem እዩ ዝብለና ዘሎ። ሕጂ ብዛዕባ ኢንፍሌሽን ኣይኮነን ሽግርና ሕጂ። እንታይ ደኣ እዚ ናይ ኣንኤምፕሎይመንት ዝብል ግን ዳርጋ ካብ ትፅቢትና ወፃኢ ኮይኑ እዩ። 818,000 ሰባት ቆፂርናዮም ቁፅራት እንዳተባሃሉ ክወፁ ከለዉ ካብቲ ናምበር ሓደ ንባዕሉ እቲ ኣንኤምፕሎይመንት ሬት ካብ 4.1 ጃምፕ ናብ 4.3። ክልተ ንባዕሉ መስከረም 6 ኣለና ናን ፋርም ፓይሮልስ ማለት እዩ። ንሱ ክንደይ ክመፀና እዩ? ሰለስተ። ኣብዚ ግዜ እዚ ብሰንኪ እዚ ኩሉ ኩነታት መስከረም ሬት ክቆርፁ ምዃኖም እዮም መፅናዕቲ ገይሮም ዘለዉ። መስከረም ዳርጋ 100% 0.25 ሬት ኣሎ፣ ግደፎ። እንተኾነ ናይ መስከረም 6ን መስከረም 5ን ዝመፀና ሪፖርት፣ ናይ ኣንኤምፕሎይመንት ዝመፀና ሪፖርት ከዓ እንድሕር ንብሎ ዘለና ወሲኹ ኣንኤምፕሎይመንት ናብ 0.5 ሬት ካት ክገብሩ እዮም። CME ፌድ እንድሕር CME ፌድ ከድና ኣሕዋት ድሕሪ 24 መዓልቲ ክመፁ እዮም። ቅድሚ ኣብዚ ውሽጢ 24 መዓልቲ ግን ሪፖርታት ኣለና። ኣንኤምፕሎይመንት ሞስትሊ ሕጂ CPI ገለበለ we are not talking about inflation. Inflation is under control. So look this ኣሕዋት፣ 76 ካብ ሚእቲ 0.25 እዮም ሬት ክገብሩ ቆርፁ። 24 ካብ ሚእቲ ከዓ 0.5። እዛ ናምበር እዚኣ ናይ መስከረም ዝመፀና ዳታ ኣንኤምፕሎይመንት ወይ ከዓ ዓዲ ውዕል ሰራሕተኛ ናምበር ሃይ እንድሕር ኮይኑ ሽፍት ክትገብር እያ። ሕጂ ሜይን ኮንሰርን ፌደራልስ ክልተ ነገር እዮም ዝሰርሑና ኣለና። ሰራሕተኛ ሰብ ክስራሕ ክህልዎ ኣለዎ ሓደ፣ ዋጋታት ንብረት ከዓ ተመጣጠነ ዋጋ እንዳወሰኸ ክኸይድ ኣለዎ። እዚአን እዮም ስርሖም። ብዛዕባ እቲ ናይቲ ዋጋታት ንብረት ተመጣጠነ ዝነበረ ሃይ ስለ ዝነበረ ንዕኡ ሰሪሖምሉስ ኦልሬዲ ዳውን ኮይኑ ኮንትሮል ዳን። እዚ እንዳገበሩ ከለዉ ግን ዓዲ ውዕል ሰራሕተኛታት እንዳበዝሑ መፂኦም። ወረ እዩ ዝብለካ ሞር ሕጂ እውን ክስጎጉ ምዃኖም እዩ። ወል ደስ በለ ኮንፊውዝ ራይት? GDP ቁጠባና ኣሞ ብ2.8 ዓብዪ ናይ ዝሓለፈ Q2 ከመይ ገይሮም ደኣ ሰራሕተኛ ይስጎጉን? የስ፣ እተን ካምፓኒታት እንታይ ኮይነን መሲልኩም? እዚ ፌደራል ዝገብሮ ዘሎ ስራሕ ናይ ግድን እዩ ክልተ ነገር ከጋጥማ መወዳእታ፣ ወይ ሶፍት ላንዲንግ ወይ ከዓ ሪሴሽን ከጋጥም እዩ። ወይ ቁጠባና ክወድቕ እዩ ወይ ከዓ it's kind of soft ኮይኑ ብዙሕ ከዓበየ ከዓ ክቕፅል ይኽእል እዩ 2025 ማለት እዩ። እዚ ስለ ዝኣበነን ሰራሕተኛ ከውፅኣን ጀሚረን። ለሰይ ኣብዚኣ ልኡል እንተሊኻ ሓሙሽተ ሰራሕተኛ እንተልዮምኻ ኣብ ሓንቲ ስቶር ሓደ ሰጒግካ በቶም ኣርባዕተ ራን ክትገብራ ትኽእል። ስቲል ናትካ ኣታዊ ኣይተቐነሰን ዘሎ። ያ ሪቴለር ሰር ኣይተቐነሰን፣ ሪኢኹሞ 1% ኣብ ኮይኑ። እንታይ ደኣ ንስኻ ቁጠባ ክወድቕ ይኸውን እዩ ስለ ዝበልካ ትዳሎ ኣለኻ። ናይቲ ሓደ ሰራሕተኛ ወፃኢ ኪፕ ትገብሮ ኣለኻ፣ ባክ ኣፕ ኢመርጀንሲ። ምክንያቱ ማርኬት ክወድቕ ምዃኑ 2025 ኢዘር ክወድቕ ኢዘር ሶፍት እዩ፣ ትዳሎ ኢኻ ዘለኻ። ሶቶም ሰራሕተኛ ምስጋግ እዚ ይጋጢሞም ዘሎ ኣሕዋት። ኦኬ፣ ምክንያቱ ፈደራል ዝገበርኩሞ ንነዊሕ ስለ ዝሓዝዎ ብሰንክኹም እዚ ቁጠባና ክወድቕ ስለ ዝኾነ that's why ካምፓኒታት ኣክት ዝገብራ ዘለዋ፣ ሰራሕተኛ ሌይ ኦፍ ዝገብራ ዘለዋ ማለት እዩ። ግን ስቲል ፕሮፊተን ሃይ ኣሎ። ሶ ነዚኣ ካ መፂኦም we have to respond እዮም ኢሎም ዘለዉ። ሕጂ ሪሰሽን ዝረአ ናይ ኣንኤምፕሎይመንት ሪሰሽን ክመፅእ፣ ብሰራሕተኛታት ሪሰሽን ኢና ንርኢ ዘለና፣ ከምዛ ፀብፃብ ዘላትና ናይ ላስት ዊክ ማለት እዩ። Not like economically, not GDP. እንድሕር ብዙሓት ሰባት ተሰይጎም ካብ ስራሕ then ሽዑ ንኩሉ ክሃስየና እዩ። እንታይ ክሃስየና? ኣነ ካብ ስራሕ እንድሕር ተሰጊገ፣ ኣነ ዝኸፍሎ ነበርኩ ቢል፣ ኣነ ዝኸፍሎ ነበርኩ ሞርጌጅ፣ ኣነ ዝኸፍሎ ነበርኩ ገዛ ባንክራፕሲ ክወፅእ ማለት እዩ። እቶም ካባይ ተጠቀምቲ ከዓ ዳውን ክኸውን ኣታዊኦም ማለት እዩ። ንኩሉ ከልሕም ይኽእል እዩ። ስለዚ they are gonna respond right away. ሪስፖንድ ክንገብር ኢና እዮም ዝብሉ ዘለዉ። Right away ክመፁ እዮም። ፅቡቕቲ like that። ቀዳምነት መስከረም ክንመፅእ ኢና። ነዚ ጉዳይ ኣተኩሮ ጌርና ኣለና ኣንኤምፕሎይመንት ኢሎምና ኣለዉ። ፅቡቕ። ሶ ንባዕሉ ጆብለስ ክሌምስ ዝሓለፈ ሰሙን ኣጎስት 17 ወደአ። ዓዲ ውዕል ሰራሕተኛታት ኣብታ ሰሙን ንሳ 230 ሽሕ ክኾኑ እዮም ዝብል ነበረ ግምት ናብ 232 ሽሕ ከይዱ ኣሕዋት፣ 2 ሽሕ ዝያዳ። ዓብዪ ነገር እዩ፣ ቀሊል ከይመስለኩም። ሓደ ማርኬትና ጥዋዕ ዘበለ ሽዑ እዚ PMI ዝበሃል ንህለኩም፣ እዚ ናይ ምፍራይ ጥረ ነገር ምፍራይ ማለት እዩ። እንድሕር ብዙሕ ንብረት ክፈሪ እንድሕር ኮይኑ እዚ 49 ዘላ ትፅቢት ማርኬትና ከባቢ 49.3 ነገራት ክፈሪ እዩ ዝብል ነይሩ። እዚኣ እውን ኣይንደለና። 50% እንድሕር ኮይኑ ነገራት ናይ ፈሪ እንድሕር ሃልዩ ነገራት ሲ ይፈሪ ኣሎ ንበሎ ኣሎ። ሳፕላይ ይኣቱ ኣሎ። ሳፕላይ ማለት ቀረብ መሩ ይመፅእ ኣለና ንብል ዘለና። ቀረብ ሲ ደሓን ዝኾነ ግምት ነይሩስ ናብ 48 ወሪዱ። እዚኣ ኸ ንማርኬትና ሃስያታ። ሕጂ እዚ ኦኬ ነገራት እውን ኣይፈርን ኣሎ፣ ሳፕላይ እውን ኣይመፅን ዘሎ ከምቲ ዝድለ፣ ምክንያቱ 50% on average ክኸውን ኣሎ። እዚ ካልእ ክልተ ጉድ ኒውስ ኣብታ ላስት ዊክ ዝረኸብና እንታይ እየን? እዚኣ ትሪኦ ኣለኹም፣ existing home sales 12 months እዩ ዝዕቅኖ። እዚ ገዛውቲ ማርኬትና 3.9 ክሽየጥ እዩ፣ 3.95 ከባቢ ክሽየጥ እዩ፣ 3.95 ክሽየጥ እዩ ዝሓሰቦ ከምኣ ሃሪማታ። ስለምንታይ ኣደኣ ብዙሕ ገዛውቲ ተሸይጡ ኣብ ከባቢ ጁላይ እንተልኩምኒ rate was down። ወለድ ናይ 30 ዓመት 30 years ሪኢኹም ኣብ ናይ 6.4 ገለ መፅያና። So ኣብ ጁላይ እዛ ዝመፀት እያ ብዙሕ ሽያጥ መፅዩ። ንባዕሉ ሓድሽ ገዛውቲ ንህለኩም what is the ration እቲ ናይ ማርኬት ክራሽ ናይ ገዛ ክመፅእ ትብለኒ ነበርካ ወዲ ሓወቦይ። Look, this is not ገዛውቲ ራእይዎ። ቁጠባና ሓድሽቲ ገዛውቲ ከባቢ 668 ሽሕ ክሽየጥ እዩ ዝሓሰቦ ኣብዘን ክልተ ወርሒ። ማርኬት ንዕኡ ጃምፕ ገይሩ ናብ 739 መዓት ተሸይጡ። So ሕጂ ከዓ ንፅበዮ ዘለና ንሕና ሬትና ኦልሬዲ ዳውን ክኸውን እዩ። ምክንያቱ ፈደራልስ ክጅምሩ እዮም። ፈደራል እንድሕር ጀሚሮም እቲ ትሬጀሪ ቦንድስ ዳውን ክኸውን እዩ። Look this ኣሕዋት፣ 6.4 ስቲል ከማን ሶኒ ካብኡ ንታሕቲ ክኸይድ እዩ፣ ካብ 6.4 ንታሕቲ። So ባይ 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 ይመፅእ ኣሎ ማለት እዩ። So እታ ቪድዮ ከጠቓልላ፣ ማርኬትና ሕጂ ኦልሬዲ ካብቲ ቃንዛ መፂኦም ኣዘር ወይስ እዮም ክመፁ። ሓደ ኢዚ ማኒ ይመፅእ ኣሎ። ኢዚ ማኒ ምምፃእ ማለት ወለድካ ናብ 4% እንድሕር ገይሮሞ እዚ ኢዚ ማኒ እዩ። ኢዚ ማኒ ፕሪንት ክኸውን እዩ። ኢዚ ማኒ ሎን ክመፅእ እዩ። ኢዚ ማኒ በሮ ክመፅእ እዩ። ምክንያቱ ነቲ ማርኬት ክዕርይዎ እንድሕር ኮይኖም። ስለዚ ወዲ ሓወቦይ እንታይ ኢኻ ትገብር ዘለኻ? ንዓኻ ምልከት። ፐርሰናል ፋይናንስ ግን are you ነዚ ተንብቦ ኣለኻ ዶ? ስታክ ማርኬትናስ በዘን ንብለን ፀናሕና ጥራሕ ኢና ሃይ ዳውን ዋይ ስለምንታይ? ንሕና ግሩፕ ኣለና፣ ኣብቶም ናይ ተምሃሮና ግሩፕ ኣለና። እቶም ምሳና ዝመሃሩ መዓልታዊ ኢና ፀብፃብ ንገብሮ። እዚ እንታይ ኮይኑ ስታክ ማርኬት ከምዚ ኮይኑ ይብለካ። እዚኣ እንዳላ ሕጂ ንሕና ዘይኮናስ ባዕሎም ሪፖርት ይገብሩ ባይ ዘ ወይ እቶም ተምሃሮ። ሕጂ ዋው እዚኣ እኮ ኮይና እኮ፣ that's why stock market ና ከምዚኣ። So bother ኣይትኹን። Long term investor ዲኻ? Yes, 5 years, yes. According ኩሉ ሻዕ ንጥቀመላ እዚኣ፣ ወረን ባፈት እንታይ ኢሉ? 10 ዓመት ዘይትውንን እንድሕር ኮንካ ን10 ደቂቃ ኣይትሕሰብ ብዛዕባ stock market ኢሉ። ስለዚ enjoy, relax. Red እንዲ ዘሎ ሕጂ stock market, do you want to sell it? No. Why do you sell it? Keep buying it, my friend. Red ኣሎ፣ ወስኽ፣ ደርብ። ምክንያቱ rate gonna be cut። ማርጅን ዝበሃል ክመፅእ እዩ፣ ኦፕሽን ዝበሃል ክመፅእ እዩ። Like option ዘይኮነ ማርጅን ዝበሃል ክመፅእ እዩ። እንድሕር ሬት ካት መፅእ እዩ፣ ማርጅን ኣሎ፣ ካልእ ካልእ ኣሎ። Gonna be stock market gonna be right ክንብል ከለና ግን ናብ personal finance ነዚ ቁጠባ እንዳንበብና እንዳፅናዕና ነገራትና እንዳኸድና ኢና ንኸይድ። Let me get these sources, ዮኒ, let me find it. ወለድና እንድሕር ወሲኹ፣ let me find that source. ብጣዕሚ very good ዝኾነት ሶርስ እያ ረኺበ፣ ናይ ደስ ኢላትኒ። Let me bring that. All right, let me bring that. Why I know, hope ክሪኣ ይኸውን እዩ። So እዚኣ የኒ፣ መን እዩ ወደ ዮናስ? Okay, ዮኒ ሮይ ካብ ላስ ቬጋስ እዩ ተዘይተጋጌ። He's a great guy ኣብኡ ናይ ታሽሚ ብሮከሪ። This is what he did. I like it. ሒዘያ ንክገርመኩም I'm trying to find out ከማን ክረኽቦ ክፍትን እየ። ራይዎ፣ look this point, love it. እንታይ ኢልና ዘሎ መሲልኩም ዮኒ? ባይዘ ገጠማይ ዮኒ እንድሕር ኢኻ እዛ ቪድዮ እዚኣ ፕሊስ ተመለሰኒ። I like this. Lower rate ክመፅእ ኢና ንብል ዘለና ኣሕዋት ሕጂ no matter what. Yes, gonna be September. Boom, right? We need it. I personally ንክገርመኩም መዓት ገንዘብ ባለሲ ቫሪያብል ወለድ ስለ ዘለኒ ኣብ ሓደ ፕሮፐርቲ ብጣዕሚ a lot of money ክኸፍል ነይረ ማለት። I'm gonna change that money to variable. So እንታይ ዝብልና ዘሎ እዩ ንብዚኣ? Okay, technically ብዙሓት ሰባት ትሓትዋኹም፣ can I buy a home now or wait? Okay, according ዮኒ, look this. እንተ ፀኒሕኩም ይብለና ኣሎ፣ ሬት ምቁራፅ ጀሚሮም ኣለዉ። Almost ካብ ጥሪ ክሳብ 2025 ጥሪ ከባቢ ናብ 4% ክወርድ እዩ ወለድና ናይ ፌደራል Fed's fund rate እዩ ዘለኹ። Fed's fund rate እንድሕር ናብ 4 ገፁ ወሪዱ on average 5% ገለ ክህልወና እዩ ናይ 30 years term ማለት ናይ 30 ዓመት እንድሕር ትወስድ ኮንካ on average 5% ማለት እዩ። Okay, ንስኻ እንድሕር ፀኒሕካ ኣብዛ ግዜ እዚኣ 450,000 ኣላ። በዛ ሕጂ ናይ ሎሚ ዘላ ወለድ እንድሕር ገዚእካ 450,000 ክትገዝኣ ትኽእል ኢኻ እታ ገዛ። ዋጋኣ 450,000፣ ብወለዳ ግን 6.3 ማለት እዩ። እንተ ፀኒሕካ እታ ወለድ ዳውን እንተኮይና እንተ ፀኒሕካ ግን እታ ገዛ ናበይ እያ ክትከይድ? 525። What do you mean? ደስ በለ። Yes, it is very good. Thank you ዮኒ። ወለድካ ከባቢ 5.3 እንድሕር መፅዩ፣ ወለድና ናብኡ እንድሕር መፅዩ፣ ናይ ግድን እዛ ዘላ median house price ኣብዚ ግዜ እዚ ኣብ USA 422,000 ኣሎ፣ ክውስኽ እዩ። ንምንታይ ተልኩምኒ? ጁላይ ኣብነት ውሰድዋ ኣሕዋት። ወርሒ 7 ሪኢኹማ ዶ? እታ ወለድ ትሕት ምስ በለት መዓት ገዛውቲ ተገዚኡ። Big buys, right? So ዋል ካብዚ ዘለዎ እንድሕር ወሪድኻ it's gonna be bigger. ብዙሕ ባየር እንድሕር መፅዩ፣ ብዙሕ ገዛ እንድሕር መፅዩ፣ ከምኡ ዝበልና እታ ሓንቲ ክትሕዝዋ ደልያ እንታይ እያ? ኣብ ኢኮኖሚ እዚአን ሒዝኩም እንድሕር ወፂኹም supply and demand፣ ቀረብ ስለ ዘየለ ብዙሕ ገዛውቲ ሽየጥ፣ price gonna be up። ወለድ እንድሕር ትሒቱ price gonna be up። እዚ ፕራይስ ዳውን ክኸውን እንድሕር ኮይኑ ቀረብ መዓት ክኸውን ኣለዎ። ሕዝኒ። So እንታይ ዝብለና ዘሎ ኣብዚኣ ዮኒ? 450,000 ዘላ ሕጂ ገዛ ብ6.3% later lower rate እንድሕር ተፀቢኻ 525 ክትኮን እያ። Almost 75,000 ክትውስኻ ይብለና ኣሎ። Why ወለድ 5.3 ዝገበርዋ? Still buy now ከባቢ 45,000 down payment ከድልየካ ይብለና ኣሎ። Buy later ግን ከባቢ 52,500 ገንዘብ ከድልየካ እዩ። ምክንያቱ 20% ድዩ ዋላ 3% whatever እንታይ ዓይነት ፐርሰንት ተጠቂምዮኒ። ወርሓዊ ሞርጌጅካ ናትካ ሕጂ 3,136፣ እንድሕር ደንጊኻ ግን 3,357። My goodness. So እዚኣ እዞም ብዙሓት ተሓቱ፣ can I buy now, can I buy later? It's up to you, not personal finance. ንስኻ ዓቕሚ እንተለካ ኮይኑ ማነጅ ክትገብሮ እንድሕር ኮንካ ነዚ ሃየር ዘሎ ወለድ፣ ሕጂ ኦፖርቹኒቲ ናይ ምግዛእ መዓት ገዛውቲ ኣለካ። ብዙሕ ገዛውቲ ክትረክብ ትኽእል፣ ክትርኢ ትኽእል። ኦኬ፣ እዚ ብዙሕ ገዛውቲ ምስ ረኣኻ፣ ክልተ ሰለስተ ኣርባዕተ ገዛውቲ ርኢኻ እንድሕር ካብአን መእሚኢልካ ደስ ተይሉካ ገዚእካ ዋላ ብሽዱሽተ ነጥቢ ገለ ጸኒሕካ ክትጸንሕ ትኽእል። ግን ሽዑ ኦልሞስት ናይ ወለድ ድሕሪ 12 ወርሒ ንበሎ end of 2025 ናብቲ 4% ክመጽእ። ሽዑ ከይድካ ሪፋይናንስ ክትገብር ኢኻ ነታ ገዛ። ሪፋይናንስ ክትገብር ከለኻ ክትከፍል ኢኻ፣ ያ ኦልሞስት 3000 ይኸውን ኣቨሬጅ ትከፍል ኢኻ። ሶ 3000 ኣቨሬጅ ትከፍል ኢኻ ኢና ዘለና። እዚ ግን this is according በዚ ዘሎ ኢኮኖሚ ኢና ንዛረብ ዘለና። ኖ ክራሽ ክረአ እንድዩ። ኦኬ፣ መተጸበ፣ hold on። To me, I don't see any crash፣ ናይ ማርኬት ክራሽ ናይ ሃውሲንግ ማለት እዩ። ምክንያቱ ከምኡ ዝበልናዮ ቀረበ ይብልናን ማለት እዩ። So I like Yoni. Thank you. This is good. I just got this, guys. Follow him, by the way. He has, I think so, YouTube እውን ኣላቶ። I send him sometimes. Yeah, I think so. I'll contact him, by the way. I just need him one day to come and then to had some interview. Oh my goodness. እንታይ ደኣ ክዛረብ ዘለኹ? Okay. Yeah, thank you. Thank you. Thank you. Thank you. ሓፈሻዊ ጸብጻብ ናይዛ ሰሙን እዚኣ ሰዓት መስል ዘላ the most important ሒዝኩሞ ክትከዱ ደልየኩም ፖሊሲ ናይ ካማላ ሃሪስ እንታይ መስል ርኢኹም ኣለኹም። And then economically ከዓ መስከረም ሬት ካት ከም ዘለና ኣጽኒዕኩም ኣለኹም። So እንታይ ኢኻ ትደሎ ኢንቨስተር እንድሕር ኮንካ is it time to buy? My goodness, be ready, my friend. All right, thanks, Lol. Let me see if there is any questions. Thank you, thank you, thank you, ተስፊታ። Good evening. ኣብ እስራኤል ይፍቀድ ምንጻል? ይፍቀድ ይብሽ ኣይደለ። ኦኬ፣ ከመይ ኮንታክት ክንገብረካ ንኽእል? ያ ቴድሮስ፣ like I have classes. ሕጂ እኳ መሊእና ኢና፣ ኦልሞስት ክልተ ፕሮግራም ንምህር ኣለና። So ተኣሽሙ ከውፅአ ኣብ ዝመፅእ maybe እቶም ቀዳማይ ፕሮግራም ምስ ወድኡ፣ so ናይ ክላስ መዝገባ ኢሎም ምስ ምጻኹ ድሓን ፎሎው ጥራይ ግበረና ኣብዚ እምበር ክንነግርና ኣብዚ እውን ሽዑ ኮንታክት ክትገብር ኢኻ ናብቲ ናህና ግሩፕ ክነእትወካ ንኽእል ኢና፣ ክላስ ምሳና ክትመሃር ማለት እዩ። ሕጂ ግን የብልናን ናይቲ ሪፖርት። What is it? ናይታ ሪፖርት ንኸይኸውን ዝሰርሕ ብኸመይ እንታይ ክንገብሮ ንኽእል? I didn't get that, ቴድሮስ። What does that mean? ናይቲ ሪፖርት ንኸይከውን ዝሰርሕ ብኸመይ ክንከታተል ክንገብሮ ንኽእል? I didn't get that. ኣየና ይኹን ኮለል ይስራሕ፣ early bird ኮለል ይስራሕ ኣሎ። I know this is, yeah, by the way, yeah, I know ኣበይ ነጥቢ ከም ትመፅእ ዘለኻ ተረዲእካ ኣለኹ እንዲኻ። Yeah, this is political ኣሕዋት። እንታይ ኢና ንብል ዘለና መሲልኩም? ንምርጫ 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 ኩሉ ሻዕ you have a lot things. So ኣነ ዘክብረልኩም ኣነ ዘክብረልኩም they don't even 10%፣ 10% ከማን ኣይገብሮም እዮም። By the way ክነግረኩም this the only executive order ዝፅሕፍ እዮም። Executive orders ይፍርሙ እዮም ማለት ሲ ገለገለ መፂኦም ስፔሻሊ እዚ ናይ ኢሚግሬሽን ገለመለ ክቕይርዎ ይኽእሉ እዮም። Mostly ገንዘብ ዘየድልዮ ዘይኮነ ካልእ ካልእ ይቀያይሩ። Yeah, early bird, good point. ብኸመይ ግን ዋጋ ገዛውቲ ዳውን እንደኾነ ክራይ ግን ዝውስኽ? ዋጋ ገዛውንቲ by the way ዳውን እኮ ኣይኮነን early። No, ኣይኮነን ዘሎ። ኣቨሬጅ some states ኣለዎ ገለ ገለ እምበር ኣቨሬጅ እንድሕር ሪኢኻ almost 6.4% ኢንክሪዝ ገይሩ ኣሎ ኣብ ጁላይ። So ገዛ ክራይ ከዓ ኣይሓስርን። ገዛ ክራይ ከዓ ኣብታ ናይ CPI እንተሪኢኻ 5.1% ከዓ ኢንክሪዝ ገይራ ኣላ። CPI እታ ኩሉ ሻዕ ሪፖርት ንምፃእታ ናይ CPI ዝክር ኢኻ early። So that's why እቲ ዘካሪ ሰብ በቲ CPI እዩ ዝኸይድ። By the way ናይ ረንት ከማን ፕሮፖዛል ኣለዋ ካማላ ሃሪስ። ናይ ከምኡ ከማን I didn't see that፣ ኣይረኣኽዋን እምበር ኣዘኪርካኒ ሕጂ ምስ በልካ ኣብ somehow ሰርች ክገብራ ንመፃኢ። ንምንታይ እቲ ገዛ ክራይ ዘይሓስር ተልካኒ፣ ሓደ ካብ 11 ክሳብ 15 ሚልዮን ይኾን መዓት ህዝቢ መፂኡ ኣሎ፣ like this all Venezuela and then immigration። So ሕፅረት ኣጋጢሙ ዘሎ ኣብ ገዛውቲ ዋጋታት ከዓ ኣብ ገለ ስቴታት ቀኒሱ ኣሎ፣ ኣብ ገለ ስቴታት ግን ይውስኽ። ኣቨሬጅ ናሽናል ክንወስዶ ከለና ግን 6.4 ይወሲኹ ዘሎ ገዛ ክራይ። ኣሕዋት ገዛ ክራይ ክሓስር እዩ ገለ መለ ካብ ሕጂ no ኣይንፀበ፣ ክሓስር ኣይክእልን እዩ። This term ክትወስዱ ደልየኩም ሕጂ ኣብዛ መወዳእታ ነጥቢ፣ ዝኾነ ነገር ክሓስር ኣይትፀበዩ። 2000 እንድሕር ተካሪ ኣለካ እዛ ገዛ እዚኣ ሕጂ ናብ 1500 ክወርድ ኣይትፀበ። እንታይ ደኣ ናብ 2000 ጃምፕ ዝገበረቶ ኣብ 3 ዓመት 1500 ነይራ ክትኮን ትኽእል እያ። 500 ቅርሺ ኣብ 3 ዓመት ወሲኻቶ ዘላ ከምኡ ጃምፕ ኣይ ክትገብርን ትኽእል እያ ሕጂ። Maybe next year 2100 ክትኮን ትኽእል እያ። ኣብ ዓመት 100 100 100 እናበለት ከይድ ትኽእል እያ። This is nature። 3% እንታይ እዩ እቲ ኢንፍሌሽን? ከምዚ ሕጂ ካብ 1500 ናብ 2000 ጃምፕ እንዳገበረ ወላ 400 500 ዝወስኾ ከምኡ ኣይክህሉን እዩ። ምክንያቱ እንታይ እዩ? እታ ኢንፍሌሽን እያ። እታ ኢንፍሌሽን ኮንትሮል ገይሮማ እዮም። እታ ኢንፍሌሽን ኮንትሮል ምግባር ንዓኣ ከዓ ክትሕዘኒ ዘለካ ሕጂ they have to have ገዛውቲ መዓት ይሃንፁ ኣለዉ እዚ ኣፓርትመንታት። Maybe ክሓስር ደሞ ትብሎ ዶ? እዚ ኩሉ ኢሚግሬሽን ዝመፅእ ዘሎ ጠጠው እንተኢሉ maybe ናይ ገዛ ክራይ ዋላ እንተዘይሓሰረ ስቴዲ ክንከይድ ንኽእል ኢና ንነዊሕ። Almost 15 ሚልዮን ይኾኑ ህዝቢ እዮም ኣትዮም ዘለዉ። So it's a lot ምስኡ ዝኸይድ ዘሎ ኮምፕሊኬትድ። ነዚ ከምዚ ካማላ ሃሪስ ተምፅኦ ዘላ ነገር 3 ሚልዮን እንድሕር ወሲኻ we are short about 5 million short ስለ ዘለና maybe ክረጋግኦ ይኽእል ማርኬት። ኦኬ፣ 4 ዓመት ከዓ ሰብ ከዓ ክውስኹ እዮም። ክንወልድና እቶም መንእሰያት ዘለዉ ክዓብዮም ክመፁ እዮም። ዋላ እንተዘይኮነ ኣትልል ባላንስ ዋላ እንተዘይኮነ ኣትሊስት ናይ ሾርት ናይ ሕፅረት ናይ 2 ሚልዮን ገለ ክመፅእ ይኽእል ማለት እዩ። Still we are short። Yeah, anyway, thanks guys. I think so ቴዲ እዚኣ ይመስለኒ ኢለ ናቶም ኣብ ወረቃቅቲ ዘይብልኩም ናይ ወርክ ፐርሚት ዘለኩም 5 years ናይ 5 ዓመት እንታይ ኢኹም ትገብሩ እንድሕር እዚ ናይ ምርጫታት እዚ let's say ትራምፕ መፂ ንበሎ። እንታይ ኢሉ ሓንቲ ነጥቢ ትራምፕ ቀዳማይት ቁፅሪ ሓደ ኣብ ኦፊሰይ ምስ ኣተኹ ቢግ ዲፖርቴሽን ክገብር እየ ኢልና ዘሎ። So ምናልባት ነዚኣ ከይትኸውን ተድረስ ሕጂ እንታይ ኢኹም ትገብሩ ንስኻትኩም ነቶም ወረቃቅቲ ዘይብልኩም in case you guys ኮንሳልት ግበሩ ምስ ሎየራትኩም ጠበቃታትኩም ብሕልፊ ትራምፕ ድሕር መፅዩ who knows ስቕ ኢሉ ብሓንሳብ ከፊቱ ንኩሉ ክመፅእ ይኽእል። ኦ ንጆርጆ ኣይመስለኒ ኢለ ጆርጆ ገብረስላሴ ብዛዕባ ናይ የስ ጆርጆ ገብረስላሴ ኢልካ ሰርች እንድሕር ጌርካ ኣብ ተኣሽሙ የስ ሂስ ብዛዕባ ኢሚግሬሽን ንካይስጎጉ ንካየብሉ ብጣዕሚ ብዙሕ ነገር ዝሰርሓሉ መንእሰይ ጆርጆ። Let me find that out for you. I think so ንጆርጆ ኢኻ ዘሎ ጆርጆ ገብረስላሴ። He has a good ኣብዚ ውሽጢ ዓዲ ምስ ኮኔክሽን ኣለዎ። Yeah, I think so ቴድሮስ ሒዘካ ኣለኹ። Okay, here you go. This guy, please. Here he is. I think so. Is he live too? Somewhere he's live too. Oh my God. All right. This guy is very helper ማለት እዩ። ኣብዚ ውሽጢ ዓዲ ምስ ርክብ ኣለዎ ምስ ሴኔተር like you know ስቴት ዲፓርትመንት ካልእ ካልእ ኣብ ናይ ንኻይጥረዙ ንኻየብሉ ዝብል ኣሎ። So እዚታት ሞር ካባይ ንላዕሊ ፎካስ ዝገብረሉ እዩ። ኮኔክሽን ኣለዎ፣ ጠበቃታት እውን ኣለዎ። So you need to guys እቶም ናይ ኢሚግሬሽን you can talk to him. He's very very nice guy to talk to him. I did sometimes ተዛሪበ ነይረ ሓደ ክልተ ግዜ ሰለስተ ግዜ። So yeah, it's gonna be ሕጂ እንታይ ኢና ዘለና እንድሕር መፂኡ እንድሕር ክጥርዝ እየ ዝብለና ኣልዩ ኮይኑ yeah, could be main points። ይምረፅ ዶ? Maybe yes። ምክንያቱ ንባዕሉ እቲ ናብቲ ኢንዲፐንደንት ፕሬዚደንት ዝኸይድ ነበረ ከዓ ድሮፕ ገይሩ ንዕኡ ሂብዎ ኣሎ። Almost 5% ዝመርፅዎ ነበሩ ነቲ KF ዝበሃል ነበረ። Let me see, KF ዝበሃል ነበረ እንድሕር ናብኡ ከይዱ yeah, he has a power now. Thank you. ንመጀመርታ እንዲ ኣደ ፅቡቅ ትምህርቲ። Thank you, thank you, thank you. Welcome my friend, welcome, welcome, welcome ኢሳያስ። Thank you, thank you. Yeah, all right guys. All right, all right, all right. I see. Jesus Christ, my life. I cannot, okay, I cannot vote Kamala. It is the worst. I can see this. Last 4 years, we are losing it. Okay. This point, Jesus, እንታይ ኣምፅሎ መሲልካ? እንታይ ይብላ መሲልካ ትራምፕ? Well, እዚ ክገብር እዚ ፕሮፖዛል ምስ በለት እንታይ ድዩ ዝብላ? I think so ረሲዓቶ ኣላ መስለኒ። She's in the office እኮ። Right. This is like ናይ ብሓቂ ሰሓቅ ትቐትለኒ ረኣያ። Oh, like ከምዚ ከምዚ ረሲዓቶ ኣላ መስለኒ። ኣብ ኦፊስ ምህላዋ ባዘኻኽርዋ እዩ ዝብሎም። So she's in the office. Like ማለተይ ሲ yes, she's in the office. She can have a lot ማለት እዩ። ግን they tried, by the way, tried ገይሮም እዮም። እዚ ናይ ገዛ ናይ ካልእ ካልእ እዚ ሓደሽቲ ምፅያቶ ዘላ እዩ እምበር እቲ ናይ ካልእ ብዙሕ ትራይ ገይሮም እዮም። ግን ከምኡ ዝብልናዮ ክሓልፍ ኣይክእልን እዩ ማለት እዩ። Like you have to have all three እቶም ክልተ ኮንግረስ፣ ሴኔት and then ሃውስን should be the same. We don't like that. I'm telling you, ካማላ ሃሪስ ፕሬዚደንት እንድሕር መፅያ ክልቲኡ እንድሕር ዲሞክራቲክ ኮይኑ no, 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 no. It's not good. It's not good. I'm telling you, ፅቡቅ ኣይኮነን። ኢኮኖሚካሊ ፅቡቅ ኣይኮነን። Alright guys, ካር ሪፋይናንስ ምግባር። ኦኬ፣ ያ ካር ሪፋይናንስ ምግባር መኣስ ይሓይሽ መምርሒ? Well, ፊሊ ማለት እቲ ወለድ እዩ ዝሃይ። ሕጂ እንታይ ኢና ንብል ዘለና? ካር ሪፋይናንስ ዝገብር ሕጂ ሃይ ስለ ዘሎ እቲ ወለድ ሕጂ ማለት it's not worth ኣይኮነን። ግን እንታይ እዩ ንዝብል ሕቶ ግን like depend, you don't have to buy cash, right? ካሽ እውን እንተዘይገዛእካ ይሓይሽ። ድሕሪ ክትፀንሕ ዘይትኽእል እንድሕር ኮንካ like ክንደይ ፐርሰንት እዩ ዘሎ ምርኣይ ማለት እዩ። ክትፀንሕ ትኽእል እንድሕር ኮንካ ግን almost 8 ማለት ተፀኒሕና ሕዋን it's gonna be normal። ወለድና ናብ ታሕቲ ክመፅእ 8 ማለት እየ ዝብል ዘለኹ ብውሕድ 8 ወርሒ እንድሕር መፂና እታ Fed's fund rate ናብ 3.5 ገዛ ክትመፅእ እያ። So 3.5 ናቱ ማለት ንሕና almost 4 ፐርሰንት ገለ ወለድና ንኸፍል ኢና። So ካብ 5 ንታሕቲ ትኸፍሎ ወለድ ተሊካ you are okay. So ደሓን ተኾንካ ክትፅበ ናይ ካር መኪና ክትገዝእ ትኽእልካ፣ ደሓን ተኾንካ ክትፅበ ፅቡቅ እዩ ማለት እዩ። I know መዓት እንዳኹም ታምፅኦ። Okay, what is that early bird? ሰብ እንዳምፅኡ ስሩዝ። I know, you're right that I like that. ሰብ እንዳምፅኡ ክስርዙ ኣይመስለንን። Yeah, well, this is እንታይ እዩ ዝብሎም መሲልካ ክነግረካ። Early bird እንታይ እዩ ዝብሎም? እዚኦም ሰባት እዚኦም እዩ ዝብሎም። Especially ኣብ እስሪ ቤት ዝነበሩ ነዞም ናይ ቬኔዙዌላ ፒፕል እንታይ እዩ ዝብሎም መሲልካ? ኣብ እስሪ ቤት ዝነበሩ ካብ እስሪ ቤት እቲ መንግስቲ ሰድዶም እዩ ዝብለካ ትራምፕ ክዛረብ ከሎ። It doesn't have source, source የብልካን። Well, ብጣዕሚ ኣብኦም ብሕልፊ ኣዝዩ ፅልኢ ኣሕዲሩ ኣሎ። ክሪሚናልስ እዩ ዝብሎም ንዕኦም ክዛረብ ከሎ። By the way ክመፅእ እዩ ዲቤት መስከረም ክንደይ እዩ? መስከረም ክንደይ እዩ? Can somebody search መስከረም ክንደይ ኣብቲ ናይ ክትዓሎም ሽዑ ላይቭ ክመፅእ እዩ ኣሕዋት ክንሪኦ ኢና። So ብጣዕሚ ናቶም ክዛረብ ከሎ they are criminals መፂኦም። Of course ምስ ፖሊስ ኣብ ኒውዮርክ ውግእ ገይሮም እንድዮም። ንሓንቲ ቆልዓ ከዓ ሽግር ኣጋጢሞምላ ማለት እዩ። ሕጂ ኣሎ እዩ ዘሎ እዩ ዘጋጥም እዩ። So well, ኣነ ሕጂ they have a lot of customers ካብኦም ማለት እዩ። I know them. ቋንቋ ጠቕላላ እዮም ዘይዛረቡ። They don't want to speak English ከማን by the way ክነግረኩም። They don't like it. We don't want to listen, okay? They're very strong እዮም። We are Venezuela እዮም ዝብሉኻ ማለት እዩ። Like ከምዚኣ ገይሮም። Okay. ብጣዕሚ that's what it says too. ዓደ ህይወት፣ yeah. That's why many Kamala Harris ዝበላ he's a criminal. He is like ዓማፂ ደቂ ኣንስትዮ። So how the hell is ተመሊስኩም ናብ ኦፊስ ከተምፅኦ ትብሎ? So ጃጅ ካይትገብሩና ኣኽለና እዛ ቪድዮ። Thank you guys. But yes. ምስ የላ እንታይ ኣኸልካ ዘለኻ? ምስ ኢትዮጵያ ዘሎ ዝምድና ኢሳያስ ርኢኻ ዲፖርቴሽን ኣብ ኤርትራውያን ብዙሕ ዝጸሉ ኮይኑ ኣይመስለኒ። Good point. I like it. Yeah, good point. ምስ ኢትዮጵያ no, yeah, ኤርትራውያን ዲፖርቴሽን ከጋጥመና እዩ ገለመለ ኣይመስለንን። ሂስትሪ ናህና we are clear. So, but I like the points. ኣብ ኤርትራ ብዙሕ ዝጸሉ ኮይኑ ኣይስማዓኒ። ዝሓለፈ ግን ንኢትዮጵያውያን ዲፖርት ክገብሩ ይፍትኑ ነይሮም እዮም። Yeah, thanks ሙሴላ። That's a good point. Yeah, you're right. I agree with you. ንዓና ከምዚ ዲፖርት ክገብሩና እንዲዮም ገለ እንዲዮም ገለ እንዲዮም ዘይኮነ እቲ ምፍራህ፣ just we have to have ናህና ኮኔክሽን፣ ናህና ኬዝ እንታይ መስል፣ very as ሙሴ ከማን ከምዛ ዝብሎ ዘሎ ኣገዳሲ እዩ ነጥብታት። So anyway, thank you ሙሴ። You guys, all right, I'll see you next. I like Trump is criminal ንባዕሉ ከመይ ገይሩ is criminal ይብሉ። All right, thank you, thank you. I gotta go. All right, I'll see you next.